عشحتي ودكو فوق بيقوم نبرحو يمتو أباخيمو نحوارو زخاوت مسرت ينبرو يندكو تناتك خيفتح مسيرنا يكرسخي سليخي حلمو عالم كم آتو تايو نقرني متاخي لايك خخون باتاخي كم زمان معاكي هاسوي لنا دين قلي زدارك مساخي ولا خيرخب كل أمنا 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 رزيني فقرخي أمنا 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 رزيني فقرخي مهورة تفكر سميعي في ليلات كتبتب وفيري كبر أي كلمات أنبيعي كتفكرني لهريري مزمور يتفكر سميعي برورك سحل جديري عبن باتت وتقيري كتفكرني لهريري حرستا يتفكر سميعي عندي هزو وفرنا بقرات المريت وترو الخلم وفاءت مل زخعبت هقري لما تفكري هاي القري مساخ فقري علو خبري مساخ فقري علو خبري الليل لا لا الليل لا لا ناتكي تعالى ناتكا يبلني كابسود مفلماي أقالا قلني قنتلي صحافي وسمي أخلي اللاي دوباتكي يوقت بدمي مادرك قنتلي صحافي وسمي أخلي الناتنتكي يوقت بدمي سلام تخطاتلتنا إذا channel كما يتخونون تبوك تكونون ناي وطرة منيتنا يو لبخاطر سرسة ناي دمساوي واتكابو بزوم ململ منسيات كدقام كلا بزوح إيرترا بتخكل تقلص درف سلزخونت دسنا بلني سميعيا دسيلاتكم كتكون تسفى قبر لومي علمنا أبي درجال لكن رينا أبطل زخونة من رجعة نا أمريكا خوينا كريو خلنا من رجعنا أمريكا ويان زملكتيو أيكونن من رجعنا أمريكا نعلم عابي أقدس النزلويو بفلاي أب إسران 4 إسران 5 قصنا كيف كلنا من رجعنا أمريكا مع أمريكا نعلم زقدس كوين له أوروبا دك أصلي تسينا مالو تربيت مالو آسيا كومو تربيت مالو أفريقيا كابونابو قال يوم تربيت مالو خونيوم بحث شاكد نفس وكف كفالنا علمنا زقدس من رجعنا نرزلنا المخلو اللي خلو نقول حزب أمريكا كم نايلو متمغاغيلي فلتنيو نزيد ما خرينا ترانا جنزب من رجعنا تيمثل أبزو وانزي ما ناب كم يدرج له كنريك كفتنينا سلوانا تبدرج علم دما كرينا تنا أمريكا ها زيدو ديكونه بحفشة تمرجع كسع كندي كبد كم زلوا وي عمقتنا يتمرجع أبكالو كل الكيبلنا مجمريا أب إلى ماسك نسمع يولن أبزيا كربا بجورو غانز بلا زربا سمعوها. I think this was the last. I'll say it again, man. I think this was the last election. If Trump doesn't win, this is the last election. I think you're right. Yeah. I think you're right. I think people, and a lot of people are waking up and realize that have been lifelong Democrats. Guys like Bill Ackman, guys like Chamath, yeah, exactly. Tulsi Gabbard switched over to the Republicans. Yep. Like there's a lot of people who their whole life they've been left wing and they realize like I can't do this anymore. You and I used to be Democrats. Yeah. سنتين زبل زليل ماسك زي نايمو داتا من رجعين أمريكا يبلالو دونالد ترامب تدي تمريسو نعملوا له ديمقراطي زبحال كم زلوا قص لا يكونن مخنياتو أتوم ديمقراطيس سلطان اندحر حيزو عبز وانزي بزيادة نهاري نتزخدوا زلوا قديم نتوم زي استفل عليه مخنياتنا هبي ولا تي مسو زلوا جورو عندما تقبلوا حق خلها عبزي أسامينا قالوا مخنياتو نايمو ألوم ديمقراطيس نبرو عبيتي كيلاتات مهورات business people ፖለቲከኛታት ንዲሞክራቲስ ገዲፎም ናብ ሪፐብሊካን ገጾም ይሰግሩ ከም ዘሎ ስለምታይ ኣካይዳ ናይ ዲሞክራቲስ ሓደጋ ነቲ ንሕና እናኣምነሉ ዲሞክራሲ ስለ ዝብሉ ዘለዉ እዚ ከም ዝኽብል ከሎ ሃይፐርቦሊክ ብሎ ገሊኦም ልዑል ብዝለዓለ ደረጃ ዝተጋነነ ኣርእስቲዮም ዝገብሩ ዘለዉ ኢላ ማስክን
ጆ ሮጋንን ዶናልድ ትራምፕ ንኽምረፅ ዝገብርዎ ዘለዉ ሸርሕን ጉርሕን እዩ ዝብል ዘረባ ከምዘይ ሰኣን ርግፀኛ እየ ብሓፈሻ ግን እቲ ምርጫ ኣብዚ እዋን እዚ ኣበይ ደረጃ በፂሑ ኣሎ መጀመርያ ኣብ እንታይ ደረጃ ብክልተ ወገን ክንሪኦ ክንፍትን ኢና ምክንያቱ ነናቶም ፀብፃብ ስለ ዝህቡ ወላ እኳ ኣብ ኣሜሪካ ናፃ ሚድያ ገለመለ እንተተባሃለ ሓደ ናቱ ፀብፃብ እዩ ዘለዎ ኣነ ድማ ብዝተኻለኒ መጠን ወላ እኳ ናተይ ርእቶ ዶናልድ ትራምፕ ክምረፅ ዝደሊ እንተኾንኩ እቲ ሓበሬታ ክበኩም ከለኹ ንክልቲኡ ሚዛን ዝሃበ እዩ በቲ ናይ ዴሞክራትስ ናብ ዴሞክራትስ ዝዘዘየ ዜና ክንርኢ ክንፍትን ፀብፃብ መን ኣበይ ኣሎ ኣብ ከመይ ደረጃ ኣሎ ናበይ ገፁ ክኸይድ ይኽእል ንምርኣይ እስከነዚያ ንርአ Here's the situation. We've been talking about the 7 battleground states, Arizona 3, Georgia 1 for Trump, less than a point in North Carolina, less than a point in Nevada, and then along your Great Lake battleground states, less than a እዚ ፀብፃብ እዚ ሓደ ነገር ጥራይ ዘነፅረልካ ብጣዕሚ ጥቃጥቃ ከም ዘለዎ እዩ ዝንገር ዘሎ ኣብ ከባቢ ዝተጨቃጨቀ ደረጃ ምዃኑ እዚ ከዓ ንኣሜሪካ እቲ ዝለዓለ ሓደጋ ዝፈጥረላ ኣርእስቲ እዮም ዝብሉ ዘለዉ ዋይ ምክንያቱ ኣብ ከምዚ ዓይነት ተፀጋጊዖም ዝኸዱ እንተሃልዮም እንታይ ክፍጠር እዮም ዝብል ዘሎ እቲ ሃገር እቲ ሓደ ምስ ተሰዓረ ነቲ ውፅኢት ክቕበሎ ከምዘይክእል እዚኣ ዘረባ እዚኣ ድማ ድሮ እቲ ሚድያ ክዛረበላ ጀሚሩ ኣሎ ምክንያቱ ዳሓራይ ዶናልድ ትራምፕ ከምዚ እንድሕር ኢሉ እዚ ሃገር ቅድሚ ሕጂ ኣብ 2020 ዘጋጠመ ኩነታት ብዝበኣሰ መልክዕ ናቱ ክመፀና ስለ ዝኽእል ካብ ብሕጂ እንታይ ክንገብር ንኽእል ዝብል ዘረባ ድሮ ክዘራረብሉ ጀሚሮም ኣለዉ ኦኬ እንታይ ዘርእየና ዘሎ ኣብዚ ምርጫ እዚ እዚ ብወገን እትዮም ናይ ዴሞክራትስ ናብኦም ዝዘዘየ ሓበሬታ በዓል ሲኤንኤን በዓል ኤቢሲ ሲኤንቢሲ ዶ ኩላቶም ናብኡ ናብቲ ሜይንስትሪም ናብ Kamala Harris ተፀግዐ እዩ እቲ ሓበሬታ point lead for Harris in Pennsylvania, less than a point in Wisconsin, less than a point in Michigan, and if of course you put it, this is how tight it is. If you put the polls to the electoral map, Kamala Harris carries these Great Lake battleground states despite losing all of the Sun Belt battleground states. I'm coming to John's side of the screen. You get to 270 electoral votes. That is as tight as it can possibly. So, ብንእሽተይ ብፀቢብ ካማላ ሃሪስ ክትዕወት ከም ትኽእል እዩ ፎርካስት ዝገብር ዘሎ ሲኤንኤን ስለዚ ብዝቐረበ ጥቃጥቃ ኮይኑ ግን ካማላ ሃሪስ ክትዕወት እያ እዮም ዝብሉ ዘለዉ በንፃሩ ናይቶም ሓደ ድማ ክንርኢ ኢና እቲ ዘረባ ብግምጣል እዩ ኣብ ሪፐብሊካን ወይ ናብ ፎክስ ኒውስ ክንከይድ ከለና ኣብቲ ኮንሰርቫቲቭ ሚድያ ክንርኢ ከለና According to the polls is tied. It's also tied in Michigan and Wisconsin. Harris can't afford to lose any of these states because Donald Trump's ahead by at least a point or two in North Carolina, Georgia. እዚ ድማ ከም ንሪኦ ዘለና ኣሪዞና ትራምፕ ብ2.7 ፐርሰንቴጅ ሓሊፎም ዘሎ ፀብለልታ ከም ዘሎ ትራምፕ ኣብ ኔቫዳ ዝበሃል ድማ ብሓደ ነጥቢ ኣብ ዊስኮንሰን ዝበሃል ሃሪስ ከምኡ ድማ ኣብ ሚሽንጋን ኣብ ክልትየን ብ0.4 0.6 በሊፃቶ ከም ዘላ ሽዑ ናብ ፔንስልቬንያ እቲ ቀንዲ ኣገዳሲ ስቴት ዝበሃል ዘሎ ትራምፕ 0.3 ኣብ ኖርስ ካሮላይና ዝበሃል እውን 1.5 ከምኡ ድማ ጆርጂያ 1.7 ሪፐብሊካን ስለዚ ዶናልድ ትራምፕ ክዕወት ከም ዝኽእል እዩ ኣብዚ ንሪኦ ዘለና እዚ ሓበሬታ እዚ ዳርጋ ቅድሚ 1 ሰዓታት ዝዝርግሕዎ ዝነበሩ እዩ ናይ ብሓቂ ክሳዕ ክንደይ ተፋጣጥ ኮይኑ ከም ዘሎ እቲ ውፅኢት ከምዚ ኢሉ ክመፅእ ወይስ ሓደ ብዓብላልነት ንኣብነት ሪፐብሊካን ብሰፊሕ ክስዕሩ ምዃኖም እዮም ዝነግሩ ዘሎ ላንድ ስላይድ በሃል ሰፊሕ ዝኾነ ዓወት እዚ ቁፅርታት ከም ዝብል ዘሎ ንምድንጋር እምበር ብሰፊሑ ክዕወቱ ከም ዝኽእሉ እዮም ዝዛረቡ ዘለዉ ዴሞክራትስ በንፃሩ ከም እዮም ዝብሉ ዘለዉ ኣብቲ ምርጫ ምስ መፀ ብሰፊሑ ክንዕወት ንኽእል ኢና ዝብል ገምጋም ድማ ንሳቶም እውን ኣለዎ Arizona and Nevada. It looks close, but the Trump campaign feels good about where they are because of the early vote. For the first time in history, Republicans are ahead in the early vote. That's in person and in mail ballot combined. They're ahead in Arizona, Georgia, North Carolina, and Nevada. And have cut Democrats' early vote lead in Pennsylvania by half. We'll have more inside information about. ሕጂ እንታይ እዩ እቲ ኤርሊ ቮት ዝበሃል መብዛሕትኡ ግዜ ንዴሞክራትስ እዩ ዘርብሕ ነይሩ ዴሞክራትስ ደገፍትናቶም ቀልጢፎም መፂኦም ዝመርፁ እዮም ነይሮም በንፃሩ ግን ኣብዚ ሕጂ ምርጫ እዚ ሪፐብሊካን ወላ እውን ኣብቲ ኤርሊ ቮት ቀዲሞሞም ከም ዘለዉ እዩ ዝንገር ዘሎ ስለዚ ሪፐብሊካን ብዝተኻለ ብብዙሕ መለክዕታት ክዕወቱ ምዃኖም ዘርኢ ምልክት እዩ ዝረአ ዘሎ that's why ድማ ሪፐብሊካን ተተዛሒሮም it's going to be a very very difficult ነቲ ዓወት ነቲ ስዕረት ክቕበልዎ ምክንያቱ ዳርጋ ካብ መሰረቱ ካብ መጀመሪኡ ጆ ባይደን እዩ መወዳድርቲ ናይ ባይደን ናይ ዶናልድ ትራምፕ ነይሩ ስለዚ ባይደን ንባይደን ኢና ንገብር ኢሎም ዴሞክራትስ እንታይ እዮም ገይሮም ንብሙሎም ነቶም ካልኦት መወዳድርቲ እንኮላይ ንበዓል RFK
ንዲሞክራትስ ኩሉ ዝሓሰቡ ነኖ ኣይንገብረኩም ኢና ጆ ባይደን ኢና ከነወክል ኢሎም ነቶም ካልኦት ዕድል ከም ዘይረኽቡ ገይሮሞም ኣብቲ ፕራይመሪ ዝበሃል መበገሲ ቅድሚቲ ሕፁይ ምዃንካ ዝግበር ቅድመ ምፅራይ ማለት እዩ ስለዚ ንጆ ባይደን ገይሮም ንካልኦት ኩሎም ኣሽኪዖሞም ዲሞክራትስ ነቲ ዲሞክራሲ ዝበሃል ቀቲሎም እዮም በዚያ ጥራይ ዝበሃል ዳሕራይ ኣብ መወዳእታ ወርሒ 7 ምዝባፅ እንታይ ገይሮም ባዕሎም ንከማል ሃሪስ ኣቃሚሞም ንሓምፂኦም በቃ እዚኣ ኢና ንጆ ባይደን ውረድ ኢሎም በፍንጫ ውሪዶም ንከማል ሃሪስ ንላዕሊ ምፅኦማ እዚ እቲ ዲሞክራሲ ናቶም ከም ዘይሰርሕ ገይሮም እዮም እዚ ነገር እዚ ኣብ ካልእ ዓለም እንተዝግበር ነይሩ ኣሜሪካ ኣቕርንታ ውፅኦም ተዛረበት ነይራ እቲ ፀገም ግን ኣብ ካልእ ዓለም ክብሉ ከለዉ ከም ድሌቶም እዮም ንዝመረፁ ወይም ዝድግፉ ኣብ ሃገሮም ክኸውን ከሎ ግን ዝደለይዎ ሕጊ ክጥሕሱ ይኽእሉ መወዳደርቲ ፖለቲከኛ ክልተ ተወዳደርቲ ነቲ ሓደ ኣብ ቤት ፍርዲ ሸንኮለል ክተብሎ ከለኻ ኢሌክሽን ኢንተርፌረንስ ኣሜሪካ ኣብ ካልእ ንታርጌት ጌራታ ዘላ ሃገር ብፍጹም ክትሓልፈ ይትኽእል እያ ከምዚ ንዶናልድ ትራምፕ ገይሮም ኣብ ምርጫ ከመፁ ከለዉ ብቤት ፍርዲ ኮለል ዘብልዎ ዝነበሩ ካልእ ሃገር ለተይ ኣብ ኬንያ ድዩ ኣብ ገለ እሞ ከዓ እቲ ኮለል ከብልዎ ዝመርፁ ዘለዎቶም ሃገር መሻርክታን ኣሜሪካ ትደልዮ ፖለቲከኛ እንተሪ ኮይኑ በቃ ዲሞክራሲ መይቲ ዝዓዲ እዚያ ምርጫ ናፃ ኣይኮነን ገለ እናበልካ እቲ ሽም ናይቲ ሃገር ወረቐት ናይቲ ሃገር ብጣዕሚ እዮም ዘበላሽዎ ኣብ ናቶም ክኸውን ከሎ ግን ብፍላይ እቲ ዴሞክራሲ ሚድያ ስለ ዝዕብልሎ ኩሉ እቲ ሜይንስትሪም ሚድያ ምሶም ስለ ዝኾነ ኣብኣ ከለዉ ፅቡቕ ዲሞክራሲያዊ ሕጊ ብለብላ ኢሎም ፀቂጦም ማሕሪፎም ቶም ሪፐብሊካን ግን ነዚያ ብተደጋጋሚ ተዛሪቦም ላዮም እቲ ስዋይ እቲ ኢሎን ማስክ ዝብሎ ፀና ንመለስ ፅቡቅ ጌርና ንስማዓዮ እንታይ ይብልኩም ዘሎ It's nuts. It's nuts, man. If the Dems win this election... ዝትሪእዎ ዘለኹም ኢሎን ማስክ ሓደ ካብቶም ዝሃብቶም ናይ ዓለምና እዩ እዚ ሰብ እዚ ኣብ ግዜ ቅድሚ ኣብ 2008 ኣብ ንባራክ ኦባማ ይመሪፁ 2014 ንባራክ ኦባማ ይመሪፁ ስለዚ ናይ ዲሞክራቲ ነይሩ ባዕሉ ኩሉ ክሳብ ኣብ ዝቐረባ 2016 ኣንጻር ዶናልድ ትራምፕ ነይሩ እንታይ ኮይኑ ቀይሩ እንድሕር ኢልካ ኣካይዳ ናይቶም ዴሞክራትስ ሓደገኛ ስለ ዝኾነ ብፍላይ ድማ ዝበፅሕ ህዝቢ ኣብዚ እውን ዝድግፎም ዘሎ በቃ ናይ ኩናት ኮይኑ ብጀካ ኩናትን ዕግርግርን እዛ ጆ ባይደን ዝገብሮ ዘሎ ሓዊ ዘቃፅላ ዘሎ ከማላ ሃሪስ ተመፅያ ካብኡ ዝገደደ ይኸውን ስለዚ ዓለም ምሉ ዶናልድ ትራምፕ ወላ ቴምፐርመንት ናቱ ወይ እውን እቲ ትኽኢሉ ኣብ ኣፉ ዝመፅእ ዝገብርን ፈፂምካ ክትግምቶ ዘይትኽእል ሰብ እኳ እንተኾነ ወላ እውን ክሳራ ብቢዝነስ ክገብረልካ ዝፈጥር እንተኮይነ ሃገራት ዓለም ብጀካ ኤውሮጳ ማለት እዩ ንዑ ይደልያ ኣለዋ ወላ ሽግር ይፍጠር ንሱ ይሓይሽ ይብላ ኣለዋ ኣትሊስት ኣብ ኩናትን ኣብ ኒኩለራዊ ኩናትን ክወስደና ኣይኮነን ዝብል ካልኩሌሽን እዩ ዘሎ በንጻሩ እቶም ኤውሮጳ መራሕቲ ናቶም ኣብ ኩናት ዝተኣለኹ ስለ ዝኾኑ ነታ ንሱ ከይመፅእ ኣብዚ ራእዩ እኔ ኢለከርየኩም እየ ብደረጃ ዓለም ኤስያ እንታይ ቻይና እንታይ ደላ ራሽያ እንታይ ደላ ካልእ ዓለም እንታይ ደልሎ ፅን ኢለከርየኩም እየ ንስማዕ እስከ ንኢሎን ማስክ ስለምንታይ ነዚ ምርጫ እዚ ልዕሊ ማንም ሃገራት ክሳተፋ ናይ መወዳእታ ምርጫና ክኸውን ይኽእል እዩ ዝብሎ ዘሎ They will legalize enough illegals to turn the swing states and everywhere will be like California. There will be no escape. That is so insane. This is the final. This is it. This is the last chance. Has anybody tried to push back? Go out and vote. Vote like your life depends on it. Vote like your future depends on it because it. I'll say it again, man. So ከም ትሪእዎ ዘለኹም ኢሎን ማስክ ብምሉእ ሓይሉ ብምሉእ ኤነርጂ ናቱ ብግዚኡ ብገንዘቡ ብኩሉ እዩ ተኣሊኹ ዘሎ ኣብዚ ምርጫ እዚ እዚኣ ናይ መወዳእታ ምርጫ ናያ ዶናልድ ትራምፕ ተዓዊቱ ኣብቲ ስልጣን ክመፁ እዮም ኣገዳሲ ዝበሎም ሰባት በዓል ኢሎን ማስክ ኣብቲ መንግስቲ መፅኦም ነቲ ዕዳን እንዲዳን ዘለዎ መዓት ገንዘብ እናወሰደ ውግን ወረውግን ዕግርግርን ዝፈጥር ዘሎ መንግስቲ ዓቕሚ ናቱ ከነጉድሎ ኢና ይብሉ ኣለዉ እዚ ኸ እንታይ እዩ መንግስቲ ካብ ኣመና ስለ ዝሓየላ ኣብ ኣሜሪካ ሓላፍነት ዘይብሉ ገንዘብ ፕሪንት እናገበረ ነቲ ሃገር ኣብ ዕዳን እናተወ ካብ ኩናት ክወፅእ ዘይክእል ወልፊ ናይ ኩናት ሒዝዎ ስለ ዘሎ ነዚ ክንቅይረቱ ኮይና ነታ ኣብ ዋሽንግቶን ዘሎ ዝርግርግ ዝበለ ብልሽውና ዝተበላሸወ ንዑ ክንቅይረቱ ኮይና ዶናልድ ትራምፕ ምስ ኣገዳሲ ቲም ሒዙ ይመፅእ ኣሎ ስለዚ ንዶናልድ ትራምፕ ከምዛ ናይ መወዳእታ ዕድል ዘላትኩም ምርጫ ጌርኩም ምረፁ ምክንያቱ ናይ መወዳእታ ምርጫኹም እውን ክኸውን ስለ ዝኽእል እዩ ዝብል ዘሎ ኢሎን ማስክ ሓደ ካብቶም ዝበልሐ ርእሲ ናይ ዓለምና ዘለዎ ዝበሃል እዩ እቲ ሕቶ ኢሎን ማስክ ክሳዕ ክንደይ ፅልዋ ክህልዎ ይኽእል ኣብቲ ምርጫ ዊ ዶንት ኖው ብሓፈሻ ግን እቲ ምርጫ ኣብ ዝለዓለ ደረጃ በፂሖም ዘሎ ወላ ፀለምቲ ኖርማሊ ምስ ዴሞክራትስ ክኾኑ ዝኽእሉ ዝበሃሉ ዝነበሩ ቀደም እዮም ኣንጻር ዴሞክራትስ ኮይኖም ዘለዉ ንኣብነት ዝስምዕዎ In a country where we should be working together, not hurting each other, not defaming each other. We should be protecting the rights of every person to speak. Because today, if I am supporting the censorship of a segment of this country, guess what? Tomorrow I will be censored too. And I don't want that for myself or for my family.
زوم هجينا سوماليا كوميونيتي يوم دونالد ترامب يدقف له بحفشة سومالي كوميونيتي بمنقد إعلام قالت بحال أبري ديمقراطس زلا دارجان هاي ديمقراطس بيزين يركن بلان خلقن قال كفالناتهم نت ديمقراطس زخدو زلو بتعمي سلازي أمنو لزلو حدا جنيا كايدا سلازي خي زلو متتتاو أبحالوت حقرات ود بتعمي نخفة سلازي خي زلو أمريكا إذا كسب على الوازبل بكل من قدي ني ريبابليكانز دقف أكايدا نرلنا إوروبا ترى أجين أب نزي تدليو زلا زبحال زلو إوروبا زيادة أبزو كنتات زي تالي خازلا ما بدنا زريوه إوروبا كسكندي أبزو قدايزي أنس أرجيوم تخيط كم زلا نكردانا زيادة ريوا زيادة سنة هلا كريوكم يدحن كمل لساينا. And that's why it's surprising to say, you know, Trump is kind of an asshole, right? He says a lot of things. He's not the nicest person in the room. He's not going to sugarcoat things for you. But guess what? The 4 years he was president, nothing happened to me personally. I was safe. This community was safe. This country was safe. Yes, immigration changed in a way that I did not. سنتايب لا دونالد ترامب نايس سبع يكونن تعيد بزربون بقى مليون دس بلا كاسبا يكونن هذا فتي كذي واحد الكاسبيو يردعني تزي تعي سبوي وانت زي قال ملا سبع يكونن يزبلو زلو كحرق كاز غل زربا قال اللوي ملحسو ارنو بايكونن يزبل زلو بوليس ناتو قن رايلوم ابتك زي ناتو كطبعا امريكا تصبو نيرو بزحات هجرات علمون اتناتو اكايدا حدا جاي يمصالن نيرو ኤርትራ ሓዊስካ ማለት እዩ ካብቲ ኩሉ ምሕደራ ዝሓለፈ ናይ ጆርጅ ቡሽ ኢልካ ክልቲ ቡሽ ግዜ ኦባማ ኢልካ ባይደን ኢልካ እቲ ዝሓሸ 4 ዓመት ተሪና ኣብ ቀረን ኣፍሪካ ትራምፕ ዝነበረሉ ግዜ እዩ ግን ትራምፕ ኣብኡ ከለውን ብድሕሪ መጋረጃ እቶም ናይ ኩናትን ዕግርግርን ነቲ ስልጣኑ እናሽክዕዎ ስለ ዝሓዝዎ ዝኾነ ክገብር ኣይከኣለን ሕጂ ግን ኦልሬዲ እቲ ሲስተም ተረዲእዎ ስለ ዘሎ ኮለ ጌና ዘድልይዎ ሰባት ነቲ ሲስተም ናይ ዋሽንግተን ክቕይሩ ዝኽእሉ ዝበሎም ሒዙ መፅኡ ኣሎ نابن انتهي بلو دونالد ترامب انت تسعيرو سعرتك قبل يكون زبل زربا ناقنا يمصالو سلامتايكم بلو سمعوا. We're warning about concerns certainly amongst the Democratic camp that maybe Trump comes out and declares himself winner prematurely. What is the risk in the days ahead of that kind of response and how much resilience is there in the system to cope with that? جيز زربا انتهي زبل زلو دونالد ترامب باقو كم استعوتك حبري ولا كي تعوته خلو شعو توم دغفتناتو نتي سعرتناتو كم زي قبلوا قبريم زغا مدالو زربا يم زرب زلو زخون تغاتيمو بقادو متفليط نيرين مباليو بتقين بتي ازي مرجازي نا امريكا اب حدغا كودقا زخل مخانو بزحات كيلاتاتون ينغرو لويا. The specific issue is that under the state rules when they count ballots, Pennsylvania doesn't start counting early votes until the polls are closed. That's why they came in so late last time, as did Michigan. What we saw in 2020 is what we're going to see again this year. Donald Trump came out between 2-3 a.m. in the morning, our time, here in the UK and in Ireland, and he declared that he had won. He said, that's it. እንታይ ዝብል ዘሎ ብሓፈሻ እዚ ንሪኦ ዘለና ትምርጫ ኣብ ደገ ልዩ ስተይትስ ደንጉዩ ክመፅእ ስለ ዝኽእል ዝተፈላለዩ ሕግታት ስለ ዘለዎ ኣብቲ ከምኡ ኣጋጣሚታት ኣብ ዘጋጥመሉ ዶናልድ ትራምፕ ብኣግኡ ተዓዊተየ ብምባል ነቲ ምርጫ ነቶም ነቱ ደገፍቲ ሓደጋ ከምፅኡ ክደፋፍኦም ይኽእል እዩ ስለዚ ናይ ዝኾነ ይኹን ሓደጋ ናይ ምግጣም ተኽእሎ ዝለዓለ ምዃኑ እዮም ዝነግሩ ዘለዉ ካብ ሓሊፎም ኢንፋክት ገሊኦም ናብ ሲቪል ዎር ክኸይድ ዝኽእል ኩነታት ከም ዝኾነ እውን ይዛረቡ ኣለዉ እዮም ሲቪል ዎር ማለት ኩናት ሓድሕድ እውን ክጅምር ከም ዝኽእል ዝዛረቡ ኣለዉ ስምዕዎ እዚ ሕጂ ሓደ ናይ ወታደራዊ ሓላፊ ናይ ኣሜሪካ ዝነበረ ይቀረብ A lot worse than that. It's not just that the numbers are divided, but it's that the two camps are night and day difference. There was a famous speech by Barack Obama in 2004, which is really when he hit the national scene for the first time. And he gave this really famous speech. Even though the numbers you just saw are right down the middle, both sides think they're going to win. And in fact, large numbers think that they're going to win big. So زي تزبال زلو داي زبال زلو أبزي كن خلنا أمريكا أبزل على درجة حدقة خمزلان درجة كلتي وجندما كعوة مخاني تزارب زلو أبزيا البوليتيكان أمريكا بيبتي كم زلو كابزربهم سمعوه. My country, the United States, is today at war with itself. Its political system is far from the envy of anyone else in the world. Deep-pocketed interest groups are distorting law and policymaking to create a system that represents dollars over its own citizens. And no matter سنتايز بزلو مرجعنا أمريكا وين ديمقراطية أمريكا ما نمكن على زخيل زي كل درجة يبتعز له درجة أمريكا
ኣብ ኩናት ኣብ ምስ ነፍሰያ ትዋጋእ ዘላ ምስ ካልእ ዓለም ዘይኮነ ምስ ነፍሰያ ትዋጋእ ዘላ እቲ ዝዓበየ ፀገምናታ ዶናልድ ትራምፕ እውን ኢልዎ ነይሩ ኣሜሪካ ካብ ናይ ደገ ፀላእቲ ይኮነ ሽግራ ውሽጣ እዩ ዘሎ ንኣሜሪካ ከጥፍዋ ዝኽእሉ ኣብዚ ውሽጥና ዘለው እዮም ብምባል ተኸስቦ ቀኒዮም ቶም ሚድያ ሓፈሻ ኣብዚ ውሽጥና ዘሎ ክፋእ እዩ ነዛ ሃገር እዚኣ ከውድቓ ዝኽእል ቻይና ክሃርማ ይክእል ራሽያ ክሃርማ ይኽእል ወይ ከውድቓ ዝኽእል ሓይሊ ወይ እውን ዝደሊ ሓይሊ እውን የለን ከውድቓ ዝኽእልን ከውድቓ ዝደልን ከጥፍኣ ዝደልን ኣብ ውሽጥና ዘሎ ይብላ ኣሎ እዚ ኸዓ እቲ ምርጫ ኣመና ገንዘብ ኣትይዎ ይብላ ኣሎ ዝሕጂ ትሪእዎ ዘሎ እቲ ምርጫ ዳርጋ ናይ ዝተፈላለየ ረብሓ ዘለዎም ሃብታማት ኢዶም ኢትዮም ነቲ ሃገር ኣባላሽዮም እዮም ስለዚ እቲ ተራ ህዝቢ ካብቲ ምርጫቲ ብትኽክል ናቱ ረብሓ ይሕሎ ኣሎ ዝብል እምነት የብሉን ብኻልእ ዘራርባ እንታይ ከጋጥም እዩ ዝብል ዘሎ ስምዕዎ Who wins on November 5th? Tens of millions of Americans will find evidence that their political system is broken. And they are not wrong about that. The post-election period is uniquely dangerous. As we So, ድሕሪ እቲ ምርጫ ብዘየገድስ መን ስዒሩ እቲ ዝተሰዓረ ሓይሊ በማይ ዝቁፅር ህዝቢ ብትኽክል ምርጫ ከም ዘይተሰዓሩ ክብሉ እዮም ስለዚ ነቲ ስዕረቶም ክቕበልዎ ኣይኮነን ዲሞክራሲ ዝበሃል ድማ ክሰርሕ ዝኽእል ሓደ ምሰዓረ እቲ ሲስተም ኣብቲ ዓዲ ዘሎ ትኽክል ዝሰርሕ እዩ እንተተሳዒርና ድማ ቅኑዕ እዩ ነይሩ ኢሉ ሰብ ክኣምን ተኽኢሉ ጥራይ እምበር ኩልና ክልቴና ሙሉእ ብሙሉእ ክንስዕር ኢና ዝብል እምነት ዘለዎም እንተተሳዒርና ድማ እቲ ሲስተም ስርቂ ስለ ዝነበሮ ጥራይ እዩ ዝብል እንድሕሪ ኮይኑ እቲ ኣገባብ ክሰርሕ ኣይክእልን እዩ ዝበሃል ዘሎ እዚ ድማ እቲ ኩሉ ንሪኦ ዘለና መለክዕታት ንዓለምና ናብ ከምኡ ከብፅሓ ዝኽእል እዩ ብፍላይ ድማ እቲ ናይ ረብሓ ተሳትፎ ኣብቲ ሲስተም ዘሎ ክንሪኦ ከለና ነዚ ዝበሃል ዘሎ ሙሉእ ብሙሉእ ዘግህድ ኩነታት እዩ ሓደ ካብቲ ዝብልዎ ዘለው ናይ ረብሓ ሕቶ እዚ ብዚ ንሪኦ ዘለና ኢና ክሳዕ ክንደይ ሃብታማት ኣብቲ ምርጫቲ ኢዶም ብገንዘብ The United States is home to around 800 billionaires. Some are using their vast wealth to try to influence the outcome of the presidential election. Billionaires donated around 18% of the $3.8 billion raised in total so far by the Republican and Democratic campaigns. 82 billionaires are supporting Kamala Harris. So, ከም ንሪኦ ዘለና እቲ ብዙሓት ቢልዮነራት ዘለዎ ሃገር ኣሜሪካ ብዙሓት ቢልዮነራት ድማ ብገንዘቦምን በተሰፊሕ ሃብትናቶምን ኣብዚ ምርጫ ኢድዮም ኢትዮም ኣለው ከባቢ 82 ቢልዮነራት ንካማላ ሃሪስ ይሕግዝዋ ከም ዘለው ዝለዓለ ኣብ ላዕሊ ዝርቅሑ እንተለው ካብኣቶም ቢል ጌትስ ሓደ ክኾን ከሎ ክሳብ 50 ሚልዮን ኢትዩ ዝበሃል ኣሎ ከምኡውን ናይ ብሉምበርግ መስራቲ እቲ ማይክል ብሉምበርግ ዝበሃል ንሱ እውን ክሳብ 40-50 ዝኾኑ ሚልዮን ኢንጀክት ገይሩ ከም ዘሎ ወይ እውን ኣበርኪቱ ከም ዘሎ ኣብቲ ምርጫ እዩ ዝንገር ዘሎ ብወገን ዴሞክራሲ ዝብለኩም 82 ዝኾኑ ቢልዮነራት ግን ሓጊዞም ኣለው ናይ ካማላ ሃሪስ እንታይ ዝበሃል ብዙሓት ስለ ዝኾኑ ብውሑድ ዝጥቀስ ንኣብነት ኣብዚ ናይ ዶናልድ ትራምፕ ኢሎን ማስክ ዝብል ምክንያቱ ውሑዳት እዮም ዝሕግዝዎ ዘለዉ ግን ነዚ ዓቕሚ እዚ ንክወዳደሩ ኮይኖም ብዙሕ ገንዘብ ከበርክቱ ክኽእልሎም ነቲ ናይ ዴሞክራትስ ባላንስ ንክገብሩ ብሓፈሻ ግን ዴሞክራትስ ዝለዓለ እዛ ካማላ ሃሪስ ብዙሕ ገንዘብ ተዋሂብዋ ብመንፅር ናይ ዶናልድ ትራምፕ ክትሪኦ ከለካ 52 are backing Donald Trump. እዚ ብምስታ ናይ ካማላ ሃሪስ ክወዳደር ከሎ ንትራምፕ 52 ሰባት እዮም 52 ቢልዮነራት እዮም ዝሕግዝዎ ዘለዉ Donations by billionaires account for 6% of Harris's total campaign fund and a third of Trump's. The majority of his money. ብሓፈሻ እቲ ብዙሕ ገንዘብ ዝረኽብዎ ዘሎ ካብ ቢልዮነራት ራይቶ ኮነስ መዓት ሚልዮነራትን ኮርፖሬሽናትን እውን ይሕግዝዋ ስለ ዘለዉ እታ ካማላ ሃሪስ ብፐርሰንቴጅ ክረአ ከሎ እቶም ቢልዮነራት ድሓን ዝኾነ ውሕድ በለ 18% ናይታ ዝረኽበቶ ገንዘብ ክኾን ከሎ ኣብዚ ግን ዝበዝሐ ገንዘብ ካብዞም ቢልዮነራት ከም ዝመፆ ብፍላይ ካብ ኢሎን ማስክን ካብታ ሚርያም ኣደልሰን ትበሃል ቢልዮነርን ናይ ካዚኖ ሓላፊ ቢልዮነር ዝነበረ ሰብኣያ ካብኣ ዝመፀ ብዙሕ ኣበርክቶ ብዙሕ ገንዘብ ከም ዝተዋህብሎ ኢሎን ማስክ ድማ ገለ ካብቶም ዝበዝሑ ገንዘብ ዘበርከተ ምዃኑ እዩ ዝንገር ዘሎ እዚ ኩሉ ንሪኦ ዘለና ብደረጃ ኤውሮጳ ክንሪኦ ከለና ብደረጃ ገንዘብ ክንሪኦ ከለና ብደረጃ ሃብቲ ክንሪኦ ከለና ናይ ኣሜሪካ ዲሞክራሲ ኣብ ገንዘብ ዝምርኮስ እዩ ስለዚ ብዘይ ገንዘብ እቲ ዝበለፀ ወላ እውን ልኡኽ ናይ ኣምላኽ ከም መራሒ እንተመፅኡ እውን ገንዘብ ተዘይረኺቡ ክመርፅዎ ኣይክእሉን እዮም ኣሜሪካ ብኻልእ ኣዘራርባ መጋበርያ እንተኮይኑ ጥራዮም ክኸፍልዎ ዝኽእሉ መጋበልያ ክብለኩም ከለኹ ኣነ ዝበልኮ ግበር ዝብል ዘይኮነሲ ንኣብነት ናይ ዶናልድ ትራምፕ እንታይ ዝብሎ ንሱ ብናቱ መንገዲ ክኸይድ ንሱ ክኸዶ ዝደሊ መንገዲ ግን ምሳኻ ዝሰማማዕ እንተኮይኑ ክትከፍሎ ትኽእል ኢኻ ዳትስ ዋይ ብዙሓት ቢልዮነራት ዘይድግፍዎ ከምቲ ንሶም ዝደልይዎ ክኸይድ ስለ ዘይደሊ ኢሎን ማስክ ሕጂ ካብ ዶናልድ ትራምፕ ብዙሕ ነገር ይፅበ የለን እቲ ሕጊ ናይ ኣሜሪካ ነቲ ቋም ናይ ኣሜሪካ ጥራይ ኣተግብረልና እዩ ዝብሎ ዘሎ ሕጊ ከም ዘሎ ንኣብነት ፍሪ ስፒች ሰብ ከም ድልየቱ ሓሳቡ ንክዛረብ እዚ ዴሞክራሲ ኣታትዮሞ ዘለዎ ሴንሰርሽፕ
ዩቱብ ቻነላት ምዕፃው ዝተፈላለዩ ነፃ ሓሳቦም ወላ እውን ደኳትር ብዛዕባ ጥዕና ብዛዕባ ኮቪድ ንኣብነት ሕጋውያን ደኳትርን ሊቃውንትን እዚ መድሃኒት እዚ ፅቡቅ ኣይኮነን እዚ ትገብርዎ ዘለኹም ኣካይዳ ፅቡቅ ኣይኮነን ምስ በሉ ንኩሎም ኣፎም ዓፅዮም ካብ ፌስቡክን ካብ ትዊተርን ካብ ካልእን ኣፎም ዓፅዮም ከምዘይስምዑ ገይሮሞም ነይሮም ወላ እውን ቁኑዕ ዝኾነ ርእቶ ንዘለዎም ካብቲ ሰብ ረብሓ ወፃኢ እንድሕር ትዛረብ ኣለኻ ኣፍካ ምዕፃውን ንኻልእ ካብ ሃገሮም ወፃኢ ከይዶም ሕጂ ኣብ ካልእ ዓለም እውን ብዛዕባ ኣሜሪካ ፅቡቅ ተደይ ተዛሪብካ ክንዓፁ ኢና ዝብል ኣገባብ ጀሚሮም ኣሎ ብፍላይ ድማ ኮንፊደንሻል ሓበሬታ ዘውፅኡ ሰባት ነቲ ንኣብነት ናይ ኣሜሪካ ወላ ቁኑዕ ኮይኑ ግን ዊኪሊክስ ዝበሃል ኣብ ኣሜሪካ ዘጋጠመ ጭብጢ ኣሜሪካዊ ኣውፅኢዎት ሓበሬታ ንሱ ስለ ዘርግሖ ጥራይ ን10 ዓመት ሂወቱ ኣባላሽዮምሉ ክሳብ ሕጂ ኣብዚ ቀረባ ከማን ናፅነቱ ረኺቡ ክበሃል ኽእል ስለዚ ማለት እዩ ኣሜሪካ እቲ ናታ ሓይሊ ካብ ሕጊ ወፃኢ ኣካይዳ ብብዙሕ መንገዲ ይምዘን ስለ ዘሎ ሰባት ካብ ይፍትኑ ኣለዉ ኦኬ ንመለስ ንእሽተይ ኣብቲ ምርጫ ሪና ሕጂ ብደረጃ ዓለም ከ እንታይ ፅልዋ ክህልዎ እዩ ብደረጃ ዓለም መጀመርያ ብኤሮጳ ንጀምር ኤሮጳ ነዚ ምርጫ እዚ ዶናልድ ትራምፕ ዘይደልዩሎ ወላ ካማላ ሃሪስ እስከ ኣብ ኤሮጳ እንታይ ትድልየት ናቶም ንርአ What a crowd this is. Look at this. These are incredible people. They're incredible people. The European Union is possibly as bad as China, just smaller. Well, I think we have a lot of foes. I think the European Union is a foe, what they do to us in trade. Now, you wouldn't think of the European Union, but they're a foe. But our allies have taken advantage of us more so than our enemies. One of the presidents of a big country stood up and said, well, sir, if we don't pay and we're attacked by Russia, will you protect us? I said, no, I would not protect you. In fact, I would encourage them to do whatever the hell. Donald Trump in Europa, بجرمن ألب ترامب بلويكا نايتمير يو بكا نايليتي ዝኸፍእ ሕልምናቶም ይኮይንዎም ዘሎ እዚ ድማ ኣብዚ ለንቀነ ዝተገበረ ዝብልዎ ዘለዉ ሰርቨይ ብትክክል ገሊፆም ኣለዉ ንመን ትደልዩ ተባሂሎም ምስተሓተቱ ስኮትላንድ 56% ንካማላ ሃሪስ ይደልዩ ኣብ ጣልያን ዝተገበረ መፅናዕቲ ሰርቨይ ማለት ካብ ጣልያን ዝመለሱ 46% ንካማላ ሃሪስ ይደልዩ ስፔን 65% ንካማላ ሃሪስ ስዊድን 73% ንካማላ ሃሪስ ዴንማርክ 81% كمال هاريس جرمن 71% كمال هاريس فرنسا 62% كمال هاريس بريطان 61% ስለዚ እንታይ ንርኢ ኣለና ብሰፊሑ ንመን ከም ዝደልዩ ንፁር ዝኾነ መልሲ ሂቦም ኣሎ ማለት እዩ ደኻ እንታይ ደሬካ ኤውሮጳ ዶናልድ ትራምፕ ክመፅኦም ብፍፁም ከም ዘይደልዩ ስለምንታይ ከምኡ ኮይኑ ሓደ ኣብቲ ኩናት ክድግፎም ኣይኮነን እቲ ናይ ዩክሬን ኩናት ኣብ ውሽጢ 24 ሰዓት ጠጠው ከብለ እየ ስለዚ በለ ንሳቶም እዚ ኩሉ ገንዘቦም ኣጥፊዮም ዩክሬን ክትዕወተሎም ዘለንስኪ ክዕወተሎም ብዘይ ሓገዝ ናይ ኣሜሪካ ድማ ዝኾነ ክገብሩ ስለዘይክእሉ እዚ ጉዳይ እዚ ኣብ ኢዶም ጉዳዮም ክሞቶም ስለዝኾነ ብዝተኻለ መጠን ካማላ ሃሪስ ክትመፅእ ይምህለሉን ዝከኣሎም ድማ ይገብሩ ኣለዉ ብንፃሩ ኣብ ኤውሮጳ ብሓፈሻ ዝኾነ ዶናልድ ትራምፕ ክመፅኦ ዝደሊ ሃገር ከምዚ የለና ንርኢ ዘለና ኣትሊስት ኣብቶም መፅናዕቲ ዝተካየደሎም ሃገራት ንሪኦ ዘለና እዚ መፅናዕቲ እዚ ንነፍሲ ወከፍ ኤውሮጳዊ ዝውክል እዩ ገለ ክትብላ ኣይትኽእልኒ ኢኻ ብዙሕ ሰብ ኣሎ ዶናልድ ትራምፕ ክመፅእ ዝደሊ ግን ብሓፈሻ እቲ መፅናዕቲ ዝገበርዎ ነዚ ዓይነት ውፅኢት ዘምፅእ እዩ ኢና ንርኢ ዘለና ዶናልድ ትራምፕ ድማ ብፖሊሲ ደረጃ ንኤውሮጳ ካህስያ ከም ዝኽእል ካህስያ ማለት ድማ ንኣሜሪካ ስለ ዝቐድም ንኣሜሪካ ምቕዳም ማለት ንኤውሮጳ ዳርጋ ብሕፅር ዝበለ ክነግረኩም ኣሜሪካ ሕግናቶም ኣዝዩ ሕማቕ ስለ ዝኾነ ገለገለ ንኣብነት ኣብ ናይ መግቢ ጥራይ ክትሪኦ ከለኻ ብዙሕ መግብታት ኣሎ መድሃኒታት ኣሎ ኣብ ኤውሮጳ ተኸልኪሉ ዘሎ ካምፓኒታት ናይ ኤውሮጳ ዘፍርይዎ ኣብ ኣሜሪካ ግን እቲ መንግስቲ ስለ ዘይክልክል ኣብኡ ይሸጥዎ እቲ ነገራት ማለት እዩ እዚ ሕጂ ገበን እዩ ከማን ክትሪኦ ከለኻ ኣብ ኤውሮጳ ንህዝቢ ኤውሮጳ ዘይወሃብ መድሃኒት ይኹን መግቢ ይኹን ወይ ኬሚካላት ኣብ መግቢ ክኣቱ ዝተኸልከለ ኣብ ኣሜሪካ ስቲል ይጥቀሙሉ ኣለዉ ምክንያቱ ወልፊ ስለ ዘምፅእ ሰባት ነቲ ንብረት ከም ዝጥቀሙሉ ይገብሮም እዚ ከዓ ዶናልድ ትራምፕ ብፍላይ ድማ RFK ሒዙ ኣብኡ ተቐሪቡ ነዚ ጠቕላላ ጠጠው ከብሎ ምዃኑ እዩ ኣስዋይ ኣብ ንግዲ እውን እንተኾነ ኣብ ብዙሕ ነገር ከም ዝኸስቡላ ዝነበሩ ኤውሮጳ እዩ ዝዛረብ ዘሎ ዶናልድ ትራምፕ ስለዚ ግቦኦም ዘይከፍሉ እንተኮይኖም ብፍፁም ክሕግዞም ኣይደልን እየ ብምባል እዩ ኣርዒድዎም ዘሎ እዚ ከዓ ኣይ ቲንክ ህዝቢ ኣሜሪካ ንኤውሮጳ ክንከላኸል ንሕና ክነብረ ሂወትና ንፅይቐሉ ምክንያት የብልናን እዮም ዝብሉ You got to pay your bills. That was Trump suggesting that Russia could potentially attack a NATO member without US retaliation. According to his top aides at the 2018 NATO summit, Trump came alarmingly close to withdrawing from NATO. We're paying for far too much. NATO is helping Europe more than it's helping us. Only last-minute interventions from his closest advisors kept him from following through. Yet some still argue, well, he's not really serious. He's negotiating with NATO, trying to get other NATO members to pay more.
There is some truth in this, as NATO has a guideline for all members to spend 2% of their GDP on defense. Yet, as shown in this table, not all countries meet this benchmark. Even now, 7 EU countries fall. بحبشة دونالد ترامب بحتر زبالي تزارب تنيتو زبال تزعبي أوروبا نعو أمينهم يمدك إشهم زحضرون يرام زقربنا أوروبا كمزي سبويلي تشايلد يبرو أزيو سد زخدو قلعا هينتا كايداي بوليتيكانا أوروبا نفسها كتكلاخل زي تغل نمكل خالتا جنزب كتوص زي تغل انت عين السب كتبلا تغل نيتو كلاخل لنا يبلو ابتنيتو وصي زول حق كل 1% ناي جنزبكم اب ديفنس ناتكم انفست جبر بس بالون كن عين جبرنا يوم زبل نيرو تنا امريكا بوليتيكا جنا بحق يزقرب ان اوف كورس العمان يرو من اوروبا مجابر ياخذ جبر سلازلك كومبليتلي وتهدروا عقم تجيرا كيت سمع كونسل تغل يوم كم زبل نيرو دونالد ترامب كم زبال يسرحني ስለዚ ኢቨን ኣብዚ እዋን እዚ ብዙሓት ሃገራት ነቲ ኩነታት እቲ ዘይሃርምዎ ከም ዘለዉ ስፔን ነቲ ባጀት በፅሕዎ የለን ጣልያን ዌርስ ኢትሊ ኣየርላንድ መስለኒ ኣይበፅሐን ኣሎ ካናዳ 1.37 እዩ ቤልጅየም ተመሳሳሊ I don't know ኔዘርላንድስ እውን ከምኡ መስለኒ ብዙሓት ሃገራት ነቲ ቤንችማርክ ፖርቱጋል ኣይበፅሐን ኣሎ ከምኡ ክሮኤሽያ ብዙሓት ሃገራት ነቲ 2% ናይ GDP ከም ዘይበፅሕዎ ዘለውን ጀርመን አይ ቲንክ ኣብዚ ቀረባ በፂሓቶ ብዛዕባ ጀርመን ይተዛረብ ነይሩ ስለዚ ብዙሓት ሃገራት ነቲ 2% ናይቲ GDP ናትኩም ኣብ ዲፈንስ ከተብፅሕዎ ኣለኩም ዝብሎ ዝነበረ ከተግብርዎ ጀሚሮም ኣለዉ ብሓፈሻ እቲ ቀደም ግን ኣይገብርዎን እዮም ነይሮም ነዚ ኣብዚ እንተደይ ትገብሩ ኮይንኩም ኣነና ነቲ ኔቶ ዝበሃል ከውፃእያን ኣሜሪካ ኣብኡ ኣይትኸውን እያ ብምባል ልቦም ኣጥፊኢሎም ነይሩ እዩ ኣብዚ እዋን እዚ መብዛሕተን በፂሕኖ ኣለዋ ግን ነተን ደይ በፅሓ ዘለዋ ዶናልድ ትራምፕ እንድሕሪ ፑቲን ሃሪሞን ፑቲን እኳ ክሃርም መደብ የብሉን እንድዩ እንተ ሃሪሞን ንሕና ኣሜሪካ ብፍፁም ክትከላኸለለን ከተድሕነንን መደብ ክህልዋ ኣይኮነን እናበለ ይዛረብ ዘሎ እዚ ንሪኦ ዘለና ተርእዮ ድማ ንኤውሮጳውያን ብርግፅ ድቃስ ለይቲ ዘይህብ ጉዳይ ምዃኑ ኢና ንርኢ ዘለና Short. So surely once all members commit 2% of their GDP to defense, Trump will recommit to NATO, right? Not so fast. Even if all countries meet this target, the US remains by far the largest spender in NATO. And according to John Bolton, Trump's national security advisor at the time, Trump's goal በቲ ኮይኑ በቲ ክንድቲ ናይ ኣሜሪካ ስለ ዘይገብሩ ዘለዉ ብሓፈሻ እቲ ናይ ኣሜሪካ ኮንትሪቢሽን ኣብቲ ብፐርሰንተጅ ናይ GDP ናታ ኣብ ዲፈንስ ትገብሮ እቲ ገንዘብ እዚ ድማ ንዓይ ክፈሉኒ ይኮነን ዝብሎም ዘሎ ንዓይ ክፈሉኒ ኣይኮነን ዝብሎም ዘሎ እንታይ ዳይ ዝብሎም ዘሎ ኣብ ናብትኩም ቁጠባ ኣብቲ ሚኒስትሪ ዲፈንስ ኣብቲ ዲፈንስ ናትኩም ነፍሲ ምክልኻል ናትኩም ኢንቨስት ግበርዎ ሰራዊትኩም ነፁ ኣፅዋር ግዙ ገለ ዝብሎም ዘሎ ኢንዳይሬክትሊ ግን ብግምጣል ክትሪኦ ከለካ ናይ ዲፈንስ ኢንዱስትሪ ስለ ዘይብሎም ኤውሮፓ እዚ ኩሉ ገንዘብ ካብ ቁጠቦም ናብ ኣሜሪካ ናብቲ ዲፈንስ ካምፓኒስ ናይ ኣሜሪካ ክብዎ እዩ ኔቶ ዝበሃል ሲስተማቲካሊ ንኣሜሪካ ከም ዘገልግል ገይሮም እዮም ምክንያቱ ምስ ኣብ ዓለም ተወዳዳሪ ዝኾነ ኣፅዋር ዘፍርድ ካምፓኒታት ስለ ዘይብሎም ኤውሮፓ እቲ ሶፊስቲኬትድ ኣፅዋር ካብ ኣሜሪካ ጥራዮም ክገዝእዎ ዝኽእሉ ስለዚ ቁጠባ ናይ ኤውሮፓ መመሊሱ ኣብ ኣሜሪካ ንክውሕዝ ዝትግበር ታክቲክ ምዃኑ እዩ ዝንገር here is not to strengthen NATO, it's to lay the groundwork to get out. It would be a catastrophic mistake for the United States to drop out of NATO. But Donald Trump doesn't see it that way, nor do many of his close advisors, because they don't fundamentally understand what ብሓፈሻ ዶናልድ ትራምፕ ኣይገድሶን እዩ ናይ ኣላያንስ ወላ ሽርክነት ከምታ ንሱ ዝደልያ እንተደይ ተገይራ ንኣሜሪካ ስዒቡ ከውፅኣ ከም ዝኾነ እዩ ዝነግር ዘሎ እዚ ናሽናል ሴኪሪቲ ኣድቫይዘር ናይ ትራምፕ ዝነበረ እዩ ሓደ ካብቶም ኣሽኪዕዎ ነቲ ስልጣን ዝሓዘ ድሓር ግን ምስ ፈለጦ ዝሰጎጎ ኣብዚ እዋን እዚ ድማ ክልተ ተፃረርቲ እዮም ዘለዉ ማለት እዩ ንሱን ዶናልድ ትራምፕን ንቐፅል እቶም ብሪክስ ዝበሃል ሃገራት ከ መን ክመፀን እየን ዝደልያ ዘለዋ ንርኢ ኣብዚ Harris wins, the effect on BRICS will be X. If Trump wins, it will be Y. What's X and Y? Well, to put it simply, if Harris wins, then BRICS will have a much harder time. If Trump wins, that really galvanizes the anti-Western global movement, because as we know, he's sympathetic to certain leaders of BRICS countries. The authoritarian ones. Yes, oddly enough, that's right. So it's easy to laugh about where BRICS comes from. That was this Goldman Sachs product, but we have to think about the League of Nations. That also rose as a dream of a few lawyers at the turn of the. ዶናልድ ትራምፕ ተተዓዊቱ ዶ ወላ ከማላ ሃሪስ ተተዓዊቶም ቶም ብሪክስ ዝያዳ ክሕጎሱ ይኽእሉ ንዝብል እንታይ እዮም ዝብሉ መብዛሕትኡ ግዜ ከማላ ሃሪስ ተተዓዊታ እቲ ብሪክስ ዝበሃል ከቢድ እዩ ክኾኖም ምክንያቱ ዶናልድ ትራምፕ ዲክታቶራት ወይ እውን ኣውቶሪታርያን ረጂምስ እዩ ዝፈቱ እዮም ዝብሉ there's no evidence ንዑ ዘገልጽ ምስ ኩሎም ክሰርሕ ከም ዝኽእል እዩ ኦፍኮርስ ነቶም ምዕራባውያን ሃገራት ንቻይና እኮ ብዙሕ ታሪፍ ክገብረላ እዩ ዝብል ዘሎ እሱ ንቻይና ብፍሉይ ከፍቅራ የብል የለን
ساتهم كنتايم زلي يقول لك زي أن سيستم بدحر مجارجة زي محاضر عدل سلزي هيب دونالد ترامب أي كمت أيد اللي ونيم زلوا سلزي بحفشة كم نايزيوم ريتو كمال هاريس كتمت يوم زلي 20th century. So I think we do have to pay attention to what it could become in the future, especially if the election shows the rest of the world that maybe the model of liberal democracy in the US is not the model that we want to follow, and that there are plausible and appealing alternatives that are now rising. Historically, that's a path toward away from democracy and towards other regime types. Terry Buck, the outcome of the US election affects this how? Trump increases the unpredictability of the U.S. as a partner for the West. He also takes a more extreme form of isolationism than any U.S. president, I think, to date. So where does that leave? The fact that he likes autocrats is a bad signal, a very bad signal for the West. Will he become more... بحفشة كان ريو خلنا بخلو جلسات كتريو تخليها ندونالد ترامب بملو تستابليشمنت زبال ايدياليونيو زب أمريكا جن يدليو ترى حزبي أب عالم زلون يدليو political elite سب كال عالم زلون يدلي ويم حنت حتى لا باقي ركودين topic زي أب سالسة كنت عالم كمني زيادة كتحنا الناس خلنا نزبل حتى. Trump is portraying himself as the only candidate who can avert World War III. What's your take on his positioning of himself as a pacifier? So I strongly welcome the idea that this election is important and that the stakes are high. It comes the war in Ukraine. He can bring peace back to the Middle East, but I think Paul and Najat both had some really good points. Trump is very anti-war. He is not one to start wars. He doesn't like to continue wars. He uses when he has to. بحتر دبل تايمز بلزلو قال يوم سالسة كنت عالم كجمبر تقينو دونالد ترامب تتوقع بلاي كلني كبل خلو قالوا دما دونالد ترامب حركة بنفلطو بزربو دي يكون بتكبار ووقع كم زي فتو نوقع سلا زي دقف دما نعالبنا كاب زي تدلي سالسة كنت عالم كتحنا كم زخل زربو بفلا دقفتناتو بالعول بزلا على درجة السماع معلون بودت فترة كمان دونالد ترامب دقفوه وحدات كم زي يكونوا مجنزابي دلي ازي بزعبا دونالد ترامب كوينو أنا كم إيرترا وخينا كريو خلهم إيرترا دونالد ترامب أصبح يحشا هابز عجزوا له منجستي من يم حضروا له زي فلت بدحر مجارجة دما حماق بوليس ترايز قتل زلوا ناي دونالد ترامب مخنيات دونالد ترامب نقول له خوك عصر سلزفتن جزية دما سلزي بلو زي تدلي بوليسيتات كان مقبار ونكدحني نتوم بدحر مجارجة زي ما حضروا سلدي فتوى مسو فعلوا خو قبرو خاص لزي كيل إيرترا كاب أمريكا فلوي نجار كتركبايت خناجن كترسع زبالة عدل اللوا تغلال بزعبا إيرترا محساب كقطفو يخليو ويون بزعبا إيرترا بزعبا كرافريكا بوليس خي قبرون فرقة تجزيك خيد خليو زخان إيرترا زبالة عدل كباي خليو نافت زلاتو نافت تخدو زلا من قدي ناخد كيد زبالة عدل فترة لا خليو بزع من قد تراي أب أمريكا زلهم دايما رأسكم تلهم ندونالد ترامب كتمرسو من نتكونتات نتمع بالرينا دماكم كتولينا ناب أفريكا نملا سجي علمنا نايزو حلقينات منتالي تاب أفريكا خميلي خيد كم زلو رايو. Morocco's Minister Delegate for the National Defence Administration has signed cooperation agreements with the defence ministers of the Czech Republic and Azerbaijan in the military and technical fields. The agreements cover areas such as military training and exercises, defence industry, technical support and exchange of experience. هجرات أفريقيا درو تنايز حلقينات منتاليتي كنت أبارق لاني جمرالو كلتا تزعرر تحيل تازلوا زتزعرر بوليسك خطلان رلنا نابنت موروكو كم دما ألجيريا كلتا ننوح زي سماع بوليس زلوانين ات موروكو زبال مس إسرائيل مس فرنسا مس أوروبا خوينو استفل علينا الديفنس ديلس مس أمريكا كونكلو ألجيريا دما مس راشا بمخان وتهدر واقع مناتا كتعبي نرلنا زي دما انتينا نردلنا نايزو حلقينات من تالي تزبها لزيو هذا مستحادة تقينو اتقالاي بغاتنا بتال حيلي زخيد زي دما انتي فتر عالمنا بالانس اوف باور يفتر زي صبو مالتها يكونن نام زي تدلي كينات كم عبل زغليو فحافشاغن يوني بولار وورلد كبحال كله تحيال دحرفتي كابيلا تنبر لك كم زينا اثيوبيا زنبروا اثيوبيا ملس زي امريكا سلو تدليهم زنبرت كم دليتهم ينبر نيرهم بنصارو نيرترا سلدي فتوا زنبرو بزح واغا كم تخفل غيروما ስለዚህ እዚ ሜንታሊቲ እዚ ድማ بسفيحو كسرح نريو لنا بزوان. Comes just days after Morocco raised its defense budget to 133 billion dirhams or $13 billion for 2025. The country's defense budget for 2024 was set at 124 billion for 2025. بحفش انتهي نرلنا حقرات افريقيا تزعرر تحيلتاتنا بتزعرر تحيلنا خدو زد اليوم ديلس كجبرينا نرزلنا موروكو مثال مس فرنسا نيا 10 بليون زخون أبستفل عليه صلاتات زتوكر ديلس كجبرا خلوا
ኣልጀሪያ ድማ ምስ ራሽያ ዝገበረቶ Morocco's coziness with Western countries. Now, many Western nations, such as the US and France, have backed Morocco's claims in the Western Sahara dispute. This has pushed Algeria to build new alliances to counter Rabat, as both countries are forming new alliances for their military. So, እዚ ንሪኦ ዘለና ትርኢዮ ድማ እቲ ናይ ዝሑል ኮልድ ኮር 2.0 ዝብልዎ ዘለዉ ሓያላት ሃገራት ኣብ ኣፍሪካ ወይ እውን ሃገራት ኣፍሪካ እቲ ጸላኢ ናቶ ምስ ካልእ ክውግን ተሪኦሞም ስትራቴጂካዊ ሽፍት ብምግባር ነቲ ዘለዎም ሃገራት ኣፍሪካ ናጽነተን ዝረኸባ ድማ ብከምዚ ዓይነት ኣካይዳ እዩ ኦኬ እዚ እውን ክንሪኦን ክንመሃረሉን ዘለና ዝበልክዎ እዩ ሕጂ ንመለስ ናብቲ ዞባና ናይ ዞባና እስከ ኢትዮጵያ ጉዳይ ናይ ባሕሪ ብዙሕ ተዘረባ መፅኡ ኣሎ ብዙሕ ኣገዳሲ ዘረባ ክንርኢ ክንፍትን ኢና እስከ ንስማዕ ኣብዚ Ethiopia's fast economic growth, together with its rapidly growing population, really needs access to sea. The government of Ethiopia is making series of talks, dialogues, and diplomatic efforts to get access to sea. But how the government's genuine and legitimate effort is understood and supported by countries and international organizations. Hello and welcome, viewers. My guest for today is Dr. Abdi Zanaba. So, Dr. Abdi Zanaba is Deputy Executive Director of Institute of Foreign. How Ethiopia እንታይ ዝብል ዘሎ ኢትዮጵያ ኣባይ ሃገርያ ኣብ ደገ ባሕሪ የድልያ ንቁጠባ ንህዝባ ዝኸውን ኣብ ደገ ባሕሪ ከም ዘድልያ ንፈልጥ ኢና ኣብ ደገ ባሕሪ ኣብ ምድላይ ድማ ብዙሕ ዝኾነ ገጅፍ ዝኾነ ፃዕሪ ትገብራላ ብደረጃ ዓለም እንታይ ዓይነት ተቐባልነት ትረክባላ እንታይ ዓይነት ደገፍ ትረክባላ ወይ እውን እንታይ ዓይነት ብድሆታት ኣብ ቅድሚያ ኣሎ ዝብል ኣርእስቲ ኣገይን ሕጂ እውን ብዝለዓለ ደረጃ ይሰርሕሉ ከም ዘለውን ባይ ዘ ወይ ካብ ኣሜሪካ ሓደ መተሓሳሰቢ መፅይዎ ኣሎኒ ኣብይ ኣሕመድ እንታይ ምዃኑ ክንሪኦ ኢና ፅንሕ ኢልና lack of access to sea is hampering Ethiopia's economic growth and development. Let's start with this. The lack of access to the sea posed a significant challenge for Ethiopia's economic growth and development. To further elaborate on the matter, the country has been experiencing huge increased cost, ever increasing cost in terms of transportation and logistics. The high cost of shipping for transit and other things is hugely difficult for a country like Ethiopia. እጂ እቲ ኣብ ደገ ባሕሪ ዘይምህላው ነቲ ሃገር ብዙሕ ክሳራታት ከም ዘውርደላ ዘሎ ወላ እውን እቲ ኢሜጅስ ብድሕሪ መጋረጃ ዝገብርዎ ዘሎ ኩሉ እዚ እንታይ እዩ ኣብ ደገ ባሕሪ እንተዝህልወና ከምዚ ምኾነ ነይራ ኣብ ደገ ባሕርና ንምባል ነቲ ህዝቢ ክህንጠ ከም ዘለዎ ህንጡይነት ንክፈጥሩሉ ዝጥቀምሉ ዘለዎ ታክቲክ እዩ ኣዲኹም ኣለዎም ኢትዮጵያ እቲ ዝዓበየ ፀገማ ውሽጣዊ ዕግርግር ናታ እዩ ኤቭሪባዲ ኖውስ ዳት እቲ ዝዓበየ ፀገሞም ኣብዚ እዋን እዚ ኣብቲ ውሽጢ እቲ ዓዲ ዘሎ ዕግርግር እዩ ንሱ እቲ ቀዳማይ ነቲ ቁጠባናቶም ወይ ካልእ ፀገሞም ቀዳምነት ክወሃቦ ዝኽእል ምክንያቱ ሰብ ብሰላም ንኽነብር ሽግሪ የጋጥሞ ስለ ዘሎ ቤት ትምህርትታት ይሕፆ ትራንስፖርት ኣብ ውሽጢ እቲ ሃገር ከም ድሌቱ ይንቀሳቐስ የለን ሰብ ናብትን ክብል ኣይክእልን እዩ ንግዲ ክግበር ኣይክእልን እዩ መዓት ፀገማት እዩ ዘሎ ኣዲስ ኣበባ ስለ ዘፀበቕካ ኢትዮጵያ ምሉእ ከምኡ ኮይኑ ማለት ኣይኮነን ብሓፈሻ ግን እንታይ እዮም ዝብሉ ዘሎ ኣብ ደገ ባሕሪ ስለ ዝሰኣና ኢና ከምኡ ኮይንና ኣብ ደገ ባሕሪ እንተዝህልወካ እቲ ውሽጣዊ ፀገም ትባላዕ ክሳብ ዘለካ ቤን ገይሩ ከገልግለካ ግን ኣብ ደገ ባሕሪ ነቲ ውሽጣዊ ፀገም ክፈትሕዎ ስለ ዘይክእሉ መዕበጢ ናቱ ወይ እውን ንዕዑ ሰጊርካ ነቲ ህዝቢ ኣብ ጎንኻ ንምግባር ዝጥቀምሉ ታክቲክ እዩ እምበር ኣብ ደገ ባሕሪ ፀገም ኮይንዎም ኣይኮነን እዚ ኩሉ ቁጠባ ጌርና ኣለና ዝብልዎ ዘለዉ ኣብ ደገ ባሕሪ ከይሃለዎም እዮም ገይሮሞ ኣብ ደገ ባሕሪ ኣብ ዝነበሮም ድኻታት ናይ ዓለም ድኻታት መደኽደኽ እዮም ነይሮም ስለዚ እቲ ክውንነትን እቲ ንሪኦ ዘለናን ዝጋጠም ኣይኮነን ግን ብዛዕባ ኣብ ደገ ባሕሪ ሓድሽ ምስጢር ኢሎም ዘውፅኡካ ክነክበኩም እየ And at the same time, also it reduced the country's export competitiveness, accessing global trade networks. And at the same time, as you know very well, it has a huge impact on location. Ethiopia has a concern for its citizens and existence. And this concern stretched from Eastern Mediterranean up to the Western Indian Ocean, in between Red Sea, Gulf of Aden, Bab el-Mandeb. So ኢትዮጵያ ብሕፅር ዝበለ ኣብ ደገ ባሕሪ ከም ዘድልዮም ሓበራዊ ስራሕ ብእንካን ሃባን ክንጥቀም ከም ንኽእል ኣብ ታሪክ ናይ ኢትዮጵያ ድማ ኢትዮጵያ ዝትማለ ኢትዮጵያ ዝበሃል ሃገር ትማሊ ኮይኑ ግን ኣብ ታሪክ ናይ ኢትዮጵያ ካብ ማእከላይ ባሕሪ ክሳብ ህንዲ ውቅያኖስ ዝርግሐ ኣብ ደገ ባሕሪ ከም ዝነበራ ዝብል ተሃዲድ ዝመልኦ ወይ እውን ዝንብዑ ዝኾነ ታሪክ ክነግሩ እዮም ዝፍትኑ ካልእ እውን ሓድሽ ሓበሬታ መሊኡ ኣሎ ኣብ መንጎ ኤውሮጳ ሕብረትን እስራኤልን ኤርትራን ኢማራትን ዝተገበረ ዝብልዎ ዘለዉ እስከዚያ ስምዕዋ
بسفيو عب كلمة دب قبل لكم كفتني عسب إيرترا بحبو زقبرو زنبرو دردرات ودب عسب مخنيات بمقار آب استفلالي كوابتات زقبرو زنبرو دردرات زملخت سند وز يركب توم زقبرو زنبرو دردرات انتاينتو من ناي مزراب دلونتن زملخت سند انتخون آب زقوداي وان حلفنت وسيدا زنبرت إسرائيل كمز خونتيو تقليسو آفتقزة بريزيدنت إيرترا إسياس أفوركي ملو تبقسو كمز نبرم انتنقر آبزها إيتوبيا وينجن اتهاجر نودب عسب زيس أنا تلو مخنيات تقار يوم بموال نمرحت تقراي كخصو يوم زرأيو يخوند أمبر عسب مسار الزقابر سند تيلينبرغ زبها اليونفرسي نت سند زرقي حوي ركب آبز قداي عسب حبرة أوروبا إيدو سدد كمز نبر انتنقر كابز توسنا قزا نابزي كأيح بحر مسار الزقابر جيوبوليتيكاو من قصاصات كرم جمارم قزاز وسدن وشت زقبر زنبرن حو دردر كمز نبر أيو ناي هاجر نيزرلاند تيلينبرغ يونفرسي يفا آبز قبرو مصنعتي نت هونتات بحد أوصي وزركب تيلينبرغ يونفرسي آب هاجر نيزرلاند زركب بابليك ريسيرش آب مسرح مسار زقبرة تكال انتخون كابز مسرت 100 عمت كملؤو 3 عمتات طراي تاريفون او يركبا قدم اب تግራይ ዝተወልዐ ኩናት ዓበይቲ ሃገራት ከይተረፋስ ተሳተፋሉ እዚ ሕቡእ ናይ ኢትዮ ኤርትራ ድርድር ዕላው ዝገበረ እዚ ዩኒቨርሲቲ ኣብቲ ሽዑ እዋን ብፍላይ ናይ እስራኤል ቀዳማይ ሚኒስተር ቢንያሚን ኔታንያሁ ሓዊሱ ዓበይቲ መራሕቲ ዝነበርዎ ድርድር ከም ዝነበረ እዩ ገሊጹ ዝርከብ ቢንያሚን ኔታንያሁ በቲ ድርድር ምክንያት ብዙሓት ከይተጸበይዎም ናብ ኣዲስ ኣበባ ብምምጻእ ወደብ ዓሰብ ብዝምልከት ሚስጥራዊ ምርዳእን ናብ ድርድር ዝወስዱ መንገድታት ጸሪጎም ከም ዝነበሩ እዩ እቲ ትካል ኣብ ዘርግሖም መጽናዕታዊ ጽሑፍ ኣመላኺቱ ዘሎ ነቲ ድርድር ንምክያድ ብቐጥታ ኢዳ ሰዲዳ ዝነበረት እስራኤል ክትከውን ከላ እቶም ተደራደርቲ ኣካላት ድማ ኢትዮጵያን ኤርትራን ከም ዝነበሩ እዩ ተገሊጹ ፕሬዝደንት ኤርትራ ኢሳያስ ኣፈወርቂ ኣብ ጉዳይ ዓሰብ መስ ኢትዮጵያ ንምድርዳር ድሌት ከም ዝነበሮም ዝተሓበረ እንትኸውን ከምቲ ዝፍለጥ ድርድር ማለት ሂብካ ምቕባል ዝብል መስርሕ ዝኽተል ስለ ዝኾነ ኤርትራ ወደብ ዓሰብ ኢትዮጵያ ትጥቀመሉ ኣገባብ ከተማቻቹ ከላ ጉዳይ ባድመ ድማ ብናይ ኣልጀር ስምዕነት ንክወሃባ ብምሕታት ዓሰብ ምስ ኢትዮጵያ ዘራኸቡ መስመራት ድማ ብወፃኣታት ሕብረት ኣውሮፓ ንኽስራሕዩ ተሓሲቡ ነይሩ ነዚ ንምትግባር ዘኽእል ፕሮጀክት ብእስራኤል እንትቕረጽ እዚ ኩነታት ዝነበረ ድማ ቀዳማይ ሚኒስተር ኢትዮጵያ ነበር ሃይለ ማርያም ደሳለኝ ኣብ ስልጣን ኣብ ዝነበረሉ ግዜ ከም ዝነበረ እዩ ተገሊጹ ዘሎ ኣብቲ ሽዑ እዋን እስራኤል ዲፕሎማሰኛታታ ናብ ኢትዮጵያን ኤርትራን ዝሰደደት ኮይና ኣብ ኣስመራ ንፕሬዝደንት ኢሳያስ ኣፈወርቂ ኣብ ኢትዮጵያ ፍርቂ ክፍለ ዘመን ኣብ ምቑሕ ግዱድ ዕስክርናን ዘወፈረ ምልካዊ ስርዓት ኤርትራ ከመይ ትምውል ዝብል ተቃውሞም በዚ እውን ኣይብቃን ተሓለወ ሰብኣዊ ምስላት ኤርትራ እዚ ጉዳይ ዓበይቲ ፍርዲ ኣብፂሖሞም በዚ ምክንያት እውን ኣብ ወርሒ ሰነ 2020 ኣቆፃፅራ ኣውሮፓያን ሕብረት ኣውሮፓ ነቲ ካልኣይ ዙር ገንዘብ ክልቀቀሉ ብሃንቀውታት ፅበ ዝነበረ ስርዓት ኢሳያስ ኣፈወርቂ ኣይፋል ዝብል ምላሽ ሂቦም ሃገራት ኣውስትሪያ ቤልጅየም ዴንማርክ ፊንላንድ ፈረንሳይ ጀርመን ጣልያን ኒዘርላንድስ ኖርዌይ ስዊድን ስዊዘርላንድን ዓባይ ብሪጣንያን ኣብ ዝተሳተፋሉ ኣኼባ ኮሚሽን ሕብረት ኣውሮፓ 24 ጥሪ 2019 ህጹጽ ፕሮጀክት ህንጸት ጽርግያ ኤርትራ ኢትዮጵያ ገንዘባዊ ድጋፍ ክገብራሉ ተሰማምያን እዚ ፕሮጀክት ዘላቂ ሰላም ንምምጻእ ቁጠባ ምትእስሳርን ምፍጣርን ቁጠባ ኤርትራ ንምንጽራርን ዝዓለመ ኣብ ጽባሕ ውዕሊ ሰላም ኢትዮ ኤርትራ ዝተወጠነ ዕማም ነይሮም እዚ ፕሮጀክት ቀልጢፉ ኣብ ግብሪ ክውዕል ኣለዎ እንተዘይ ኮይኑ ሕብረት ኣውሮፓ ኤርትራ ብመልከይት ምንጠል ይሰግዮም እንታይና ንርኢ ዘለና ብዛዕባ ወደብ ዓሰብ ዝተፈላለየ ድራማታት እዩ ዝስራሕ ዘሎ ብፍላይ እዚ ድማ ኮንፊደንሻል ሓበሬታ ኢሎም ዝገብርዎ ከም ሓደ ኣገዳስነት ዘለዎ ሓበሬታ ክንሰምዖ ኣለና ክንከታተሎ ኣለና ክንፈልጦ ኣለና ኣገዳስነቱ ምጥማት ኩሉ ግዜ ነቲ ሓበሬታ ክካየድ ከሎ ምፍላጡን ምስትብሃሉን ኣገዳስነት ኣለዎ ኣብዚ ሸለልትነት ዘድልዮ ወይ እውን ንዕቕካዮ ትኸይድ ነገር ኣይኮነን ብሓፈሻ ግን ካብ ኢትዮጵያውያን ዝመፅእ ተጋሩ ሕጂ እንታዮም ክገብሩ ዝፍትኑ ዘለዉ ንኤርትራ ከም ዝከላኸሉላን ከም ዝሕግዝዋን ክኾኑ እዮም ዝፍትኑ ግን ኣፈገሪ ዕላማ ኩሎም ኢትዮጵያውያን ሓደ ካብ ሓደ ኣይትፈልዮም ኒኻ ኣብ ጉዳይ ናይ ኣፍደገ ባሕርና ክኾን ከሎ መልሓሶም ዓፂፎም ሓደጋ ከውርዱልና ድሕር ከም ዘይብሉ ጉዳይ ኣፍደገ ባሕርና ድማ ኩሉ ግዜ ንዓታቶም መህደሚ ውሽጣዊ ፀገማቶም ስለ ዝኾነ ልዑል ኣገዳስነት ዘለዎ ኣጀንዳ እዩ ኣገይን ብዙሓት ሓይልታት ኣብ ኤርትራ ኣብ ዓሰብ በይስ ክህልዎም ከም ዝደልዩ ቅንጣብ ጥርጥር የብሉን እዚ ጉዳይ እዚ ግን እቲ ሜንታሊቲ ናቶም ካብዚ ነገር እዚ ዝፍለ ስለ ዘይኮነ ኩሉ ግዜ ኣሰብ ኢልካ ምርኣይ የድሊ ኤርትራ ዝበሃል ድኽነት ድንቁርና ውትድርናን ፀረ ትግራዋይነትን እዚ ኣነ ይኮንኩን ኣቕሚጦ ናይ ጣልያን መግዛእቲ እዮም ኣቕሚጥዎ ናይ ጣልያን መግዛእቲ ኸም ገይሩ ኣቕሚጥዎስ ናይ ጣልያን መግዛእቲ ወራሲ ሻዕብያ እንደገና ህግደፍ ነዚ ቀፂሉሉ እዩ ፀረ ሰለስተ መዕቀን ኤርትራ ዝበሃል ድኽነት ድንቁርና ውትድርናን ፀረ ትግራዋይነትን እዩ ዳረታ
እዚ ሰብ እዚ ብዛዕባ ኤርትራውያን ሕማቕ ኣጠማምታን ኣካይዳን ከም ዘለዎ ወይ ሪቶ ከም ዘለዎ ሓድሽ ነገር ኣይኮነን ታንዑ ታሕቲ ደላ ድማ ኤግዛክትሊ ነዚ ዓይነት ሓሳብ ኢንተርቴይን ትገብር ወይ እውን ኤርትራውነት ንክህረም እንጆይ ትገብር ሰብ እያ እንታይ ዝብል ዘሎ ማለት ከምዚ ዳይሬክት ክምልሰሉ ኣይደልኒ ነይረ ግን ኣብዚ እዋን እዚ መልሲ ስለ ዘድልዮም እየ ዝቦም ዘለኹ ድኽነት ደበልካ ባይ ዘ ወይ እዚኣ ዘረባ እዚኣ ንቅድሚ ሕጂ ተጠቂመላ ይፈልጥኒ ኣብ ኤርትራ ጠማዕ ገንዘብ ዘይውፅእ ጨርቃም ድኻ እንድሕር ኮንካ ሳጓኻ እንታይ እዩ ሳጓኻ ፍሉጥ እዩ ስለዚ ኤርትራዊ ይኮነን ብድኽነት ዝግለፅ ተኮይኑ ንስኻን ዓድኻን ህዝብኻን ኣብ ኤርትራ ዝነበረ ብድኽነት ዝግለፅ ሓደ ንሱ እዩ ነይሩ ኤርትራውነት ምናልባት ንስኻትኩም ኢንፍሪዮሪቲ ኮምፕሌክስ ወይ እውን ነፍሰ ምትሓት ስለ ዘለኩም ኣዝማሪኖ ዶ ገለመለዶ ናበልኩም ነቲ ሰብ ስለ ተተዓባብይዎ ዝነበርኩም ኣብ ሓንጎልኩም ዘሎ እዩ ኤርትራውነት ማለት ብዛዕባ ትግራይ ንኣብነት ንሱ ንኣብነት ኤርትራ ትበሃል ኣስመራ እያ ትመስሎ ባይ ዘ ወይ ከምኡ ክብለኩም ከለኹ ዘጋንን ዘለኹ ይመስለኩም ቲፒካል ኢትዮጵያ ከይድካ እንድሕሪ ብፍላይ ኣብ ትግራይ ከይድካ እንተሓቲትካ ካብ ኣስመራ ዲኻ መፂኻ እዮም ዝብልካ ካብ ኤርትራ መፂኻ ማለቶም እዩ ኩላ ኤርትራ ኣስመራ ገይሮም እዮም ዝገልፅዋ ተራ ህዝቢ እየ ዝብለኩም እሊት ገለመለ ይብለኩም ተራ ህዝቢ ኤርትራ በኣስመራ እዮም ዝገልፅዋ ኣስመራ ቀኒየ እዮም ዝብል ዋላ ደቂ ኣምሓራ ድዩ ነይሩ ኣልካ ሕጂ እዚ ዝብሎ ዘሎ ፀረ ትግራዋይነት ከምዚ መግለፂ ናይ ኤርትራውነት ገይሮም እዮም ዝገልፅዎ እዩ ዝብል ዘሎ ኣብሶሉትሊ ፎልስ ኮምፕሊትሊ ውፁእ ሓሶት እዩ ትግራዋይነት ብፍሉይ ንመግለፂ ኤርትራውነት ተጠቂምናሉ ኣይንፈልጥና ሕጂ ግን እንታይ እዮም ዝገብሩ ዘለዉ ፅልኢ ኣብ መንጎ ብፍላይ ኣብ ተጋሩ ዘለዎ ኣረዳድኣ ንኤርትራዊ ይገብርዎ ኣለዉ ኤርትራ ትግራይ ቤት ትምህርቲ ዘይብላ ከላ ኤርትራ ትምህርቲ ነይርዋ ትሕቲ ቅርፂ ነይርዋ ምዕባለ ነይርዋ መግዛእቲ ሕማቕ ነገር ኣለዎ ፅቡቅ ነገር ድማ ኣለዎ ክሳብ ዝትማል እኮ ጅዳ ወይ ስዑድያ ናይ ተጋሩ እኮ ኤርትራዊ ነይሩ እንታይ ዝስተር ወይ ዝሕባእ ኣለዎ እሞ ሕጂ ኤርትራውን ትግራይ ስደድን ይክተልጡ ዘለኩም ንደገ መውፅእ መንገዲ ስለ ዝኾነ ንትግራይ ዝመፅእ ኤርትራ ኣብ ትግራይ ኮፍ ኢሉ ክነብር ኢሉ ኣይስደድን እዩ ኢቨን ኣብ ኢትዮጵያ ካልእ መንገዲ ስለ ዝጥምጥ ጥራይ ናብ ኢትዮጵያ ዝኸይ ዘሎ ሓደ ኣሎ ኣብቲ ኢትዮጵያ ነቲ ስደተኛ ኤርትራ ብዙሕ ስለ ዘለዎ ኣብኡ መንጎ ናጋጨው ፅቡቅ ሂወት ስለ ዘለዎ ኢትዮጵያ ፅቡቅ እዩ ዝብል ዘሎ ምስ ኢትዮጵያውያን ኮኔክትድ ኮይኑ ኣብቲ ዓዲ ኢትዮጵያ ሰሪሑ ፅቡቅ ክምዕብል ዝኽእል ዕድላት ኣለዎ ግን ኢቨንቹዋሊ ገንዘብ ኣጥሪኻ እንተለኻ ኢኻ ክትገድፈንተን ገንዘብ ናብ ኢትዮጵያ ኣጥሪኻያን ዘለኻ ክትበልዐን ኣይኮንካ ናባ ገዲፍካያን ጥራይ ጨርቅኻ ክትወፅእ ኢኻ ታሪክኩም እዩ ዝብል ካብ ኢትዮጵያ ሃብቲምካ ሚልዮነር ኮንካ ክትወፅእ ኣይኮንካ ገንዘብ ሒዝካ ክትህሉ ትኽእል ኢኻ ኣብ ኣየን ግን ዝተርፋተን ገንዘብ መብዛሕትኡ ግዜ ናይ ኤርትራውያን ተኮይነን ማለት እዩ ፖለቲካ ክለዋወጥ ከሎ ነቲ ኤርትራዊ ከራግፍዎ ምዃኑ ፍሉጥ እዩ እዚ ሰብ እዚ ሕጂ ብዛዕባ ኤርትራ ዝዛረቦ ዘሎ ንሱ ብዛዕባ ኤርትራውያን ዘለዎ ኤርትራውያን ንዓና ቡይ ጥምቱና እዩ ሓባል በልያ ከይትቅድመካ ዚ ዓይነት እዩ ኤርትራውያን ከመይ ይሓስቡኻን እዮም ብዛዕባ ተጋሩ ኣብ ትግራይ ዘሎ ህዝቢ ስእሊ እውን የብልና ዘለዎም ይህሉ ኾን እዮም ኣነ ከም ጆርጆ ክዓቢ ከለኹ ብዛዕባ ተጋሩ ስእሊ የብለይ ኣብ ከረን ዝዓበየ ሰብ ይፈልጦ እዩ እወ ጨርቀም ቀሚልካ ተተራኢኻ ዓጋመ ይብሉካ እዮም እዚ ወላ ሓንቲ ንትግራዋይ ዲ ዋላ ንኤርትራዊ ዝምልከት ኣይኮነን ገንዘብ ዘይተውፅእ ኮይንካ ጠማዕ እንድሕር ኮይንካ ዓጋመ ይብሉካ እዮም ገንዘብ ከለካ ጨምለቕለቕ ትብል ተኮይንካ ዓጋመ ይብሉካ እዮም ዋላ ተጋሩ ምስ ከዱ ካብ ኤርትራ እዛ ዘረባ እዚአን ክሳብ ሕጂ ኤርትራ ከይድኩም ኣብ በዓል ከረን ከይድካ ተሓቲኻ ኣለዋ እዘን ቃላ እዚኣተን ንሰብሲ ከምኡ ይብልዎ እዮም መግለፂ እዩ ከምዚ ጋቭሮቭ ዝብልዎም ህዝቢ ኣለዎ ኣብ ኤሮጳ ዝበሃሉ ጋቭሮቭ ማለት ሓንቲ ዘረባ ኣላ ሓደ ጋቭሮቭ ሰብኣይሲ ኮንስትራክሽን ይሰርሕ ነይሩ ይብልዎ ናይ ህንፃ ሰራሕተኛ እዩ ነይሩ ካብ ላዕሊ ኣብታ ፓላሶ ስድራ ቤቱ ዝቕመጥሉ ዘሎ ሰበይቲ ትቕመጠሉ ሳልሳይ ደርቢ እንተኮይኑ ንሱ ኣብ ሓምሻይ ደርቢ ሻምናይ ደርቢ ይሰርሕ ነይሩ ይበሃል ኣጋጣሚ እናሰርሐ ከሎ ቦያ እናለኸ ከሎ ብደገ ወዲቑ ይበሃል ወዲቑ በቲ ፍኒስትራ ናይ ገዝኦም ክሓልፍ ከሎ ንታሕቲ እንታይ ኢልዋ ንሰበይቱ ኢሎም ናይ ሓደ ሰብ ጥራይ መግቢ ስርሒ ኢልዋ ንሱ ክመውት ምዃኑ ንሱ ክመውት ምዃኑ ስለ ዝፈለጠ ኢሎም ናይ ክልተ መግቢ ከይበላሾት መግቢ ኢሉ ካብ ምሕር ጠማዓት ምዃኖም ጋቭሮቭ ዝበሃሉ ዓሌት ጆክስ ኣሎ ትክክል ኣለዉ ድዮም የብሎምን ኣለዉ ድዮም የለውን ኣይፈልጥን ከም ጆክስ ኣሎ ሰብ እዚ ድማ ኣብ ኤርትራ ድማ ነዞም ጋቭሮቭ ስለዚ ንፈልጦም ዝነበርና ጠማዕ እንድሕር ኮይኑ ሰብ እቶም ተጋሩ ኣብ ኤርትራ ዝመፁ ዝነበሩ ሰሪሖም ገንዘብ ይሕዙ ዝኾን ነገር ድማ ስለ ደየውፁ ኣብ ኩስትሞም ኣብ ስርዮም ይቕርቅርዎ ገለ ስለ ዝበሃል ዝነበረ ኤርትራዊ ገንዘብ ዝቕርቅር ገለ እንተኮይኑ እታ በቲ ትግራዋይ ትግለፅ ነይራ ስለዚ እዚ ከዓ ሕማቕ ሽም እውን ኣይኮነን ሰሪሑ ገንዘብ ዝሕዝ ብኸምኡ ትግለፅ ኮይንካ ብባህር ናትካ ስለ ትግለፅ ክትሓፍሪ የብልካን ኣይ ቲንክ እዚኣ ጥራይ ክነግሮ ዝኽእል እቲ ናቱ ዘረባ ግን ዶብ ዝሰገረ እዩ ህዝቢ ኤርትራ ብምሉእ ደንቆረ ክብል ከሎ ባዕሎም ተጋሩ ኮይም ኤርትራውያን ምሁራት ምዃኖም ዝገልፁልና ድሓን እዚ ኣነ ይኮንኩን ኣቕሚጠ ናይ ጣልያን መግዛእቲ እዮም ኣቕሚጥዎ
ናይ ጣልያን መግዛእትኩም ገይሮም ይትወስ ናይ ጣልያን መግዛእት ወራሲ ሻዕብያ እንደገና ህግደፍ ነዚ ቆጽይሉሉ ጸረ ትግራዋይ እንድሕር ዘይኮይኑ ኤርትራዊ ይባሃል ኤርትራዊ ክባሃል ተኮይኑ ትግራዋይ ጸልእ ኣለዎ ትግራዋይ ጸልእ እንደገና ትግራዋይ ከጥፍእ ኣለዎ ግን ስርዓት ክቕየር ኣለዎ ኤርትራ ዘሎ ስርዓት ትህዝኒ ስርዓት ክቕየር ኣለዎ ትህዝኒ ስርዓት ክቕየር ዘለዎ ግን ምንተ ካልኦት ኣይኮነን ምንተ ባዕልትናይ ወላ ሕዝብ እውን ዘይምግዳፉ ትርእዮማ ኢትዮጵያ ሓንቲ ቁምቡላ ናብ ኤርትራ እንተዓሪፋሲ ዘለዋ ነፅዋር ተጠቂመ ጋዛ ክገብራ እየ ትግራይ ዝብል ፖለቲካዊ ሓይሊ ኣብ ኤርትራ ዘሎ ኣብ ኤርትራ ዝመፅእ ለውጢ ዝኾነ ዓይነት ዝመፅእ ለውጢ ተጋሩ ሩኡይ እጃም ክህልወና ግን ፖለቲካዊ ስራሕቲ የድልየና ሩኡይ እጃም ምክንያቱ እንታይ መስለኪ ሩኡይ እጃም እንድሕር ዘይብልና ካብ ቁፅርና ወፃእ ብዝኾነ መንገዲ ለውጢ ዝመፅእ ካብ ቁፅርና ወፃእ ብዝኾነ መንገዲ እንደገና ወይ ነቲ ማእከላዊ መንግስትና ኢትዮጵያ ዝመስል መንግስቲ ክኾን እዩ ሶ ህዝብ أنا معاد يونيفرسيتات اللوانا كم تزول كل نايت قنصل سرعة بتوصيتنا قنصل سخان فلتات زلنا أب إيرتراس تمرتي لنا حنتي يونيفرسيتي أساو تعال أجنم لنا بومي عايز بتجريني ريسيرش قبل كله يتي حالة تجربة ولا مفتح زمان مثلا أب إيرتراس عندنا يروحوا نحسنا البنا مصحفتي عالم صحافة تنتينهم بأوديو تسمع من ذات كيكا بأوديو تسمع صلي يلا نحكمنا نحسنا قطبة دخلت دنقرنا وتدرنا صارت قراويناتني ስለዚህ ነዚ ተብዚ ነቶም ክልተ ተጋሩ እንተራኸብዎ ሚልዮን ክልተን ገይሮም ኣለዉ ንሓትሕዶም ክረዳድኡ ክኽእለሎም ብዛዕባ ኤርትራ ዝዛረብዎ ብዙሕ ፕሮቮኬት ክገብረካ የብሉን መለክዕ ናይ ነፍሱ እዩ ዝገልጽ ዘሎ ኣይ ቲንክ ካብ ኣወል 2-3 ግዜ ፀርፊ ስለ ዝመፆ ካብ ዝተበገሰ ከም ዝኾነት ናይ ትሕርቃን ትማሊ ቅድሚ 4 ዓመት ዝብልዎ ዝነበሩ ካስምዑ and of course that would include facilities in Eritrea that are being used to target us እዚ ትሪእዎ ዘለኹም ድማ እቲ ኩናት ናይ ትግራይ ክጅምር ከሎ ኣብ ቴሌቭዥን ናይቲ ሃገር መፅዩ ሚሳይላትና ጌርና ኣብ ኤርትራ ዕላማታት ንሓርም ከም ዘለና ኢሉ ዝፍክረሉ ዝነበረ ግዜ ከም መዘኻኸሪ ክኾነና ኢለ የምፅዮ ዘለኹ ንቐፅል فرموا تباهلهم مس فرموا ጥራይ ዘይኮነ ድሕሪኡ ንዝመፅእ ሸጠፍ ከመይ ጌርካ ባይታ ትፈጥረሉ እወ ኤርትራ ይወፀትን ኤርትራ ኣላ ኤርትራ ሰብ ትቐትል ኣላ ኤርትራ ትዘምት ኣላ ኤርትራ ተብል ኣላ መማሳመስ መዳናጎይ ማለት እዩ ነቲ መስርሕ ምዝርጋእ ናይ ምትግባር ምምጣት ኣብ ምምጣት ክፍጠር ዝኽእል ዕልቕልቕ ንዕኡ ተጠቒምካ ከመይ ጌርካ ሓድሽ ውጥን ተምፅእ ንውር እዩ ኣብ ዋሽንግተን ጃንላታት ኣተሓሳስባ ኣብ ካልእ ዓለማት ከድካ ተሪእኻ ልክ ዘይትፈልጦ ምዕባለታት እንድሕር መፅኡ ክሳብ ትፈልጦ ተሓቕኖ ኣግርግር ትፈጥር ኣብ ውሽጢ እቲ ኣግርግር ግዜ ትመትት ኣብ ውሽጢ እተመጠ ግዜ ከዓ ውጥንካ ተመሓየሽ ያታ ሩል ናይ ፀወታ ናቶም ዲፕሎማሲ ገለ መለ ዝብሎ ሕጂ ኣዛንካ ዘፅምም እዩ ዘመተ እዚ ክትብሎ ይትኽእል ኢና ኖ ናይ ወልቃይት ኣሎ በዚ ኣሎ ናይ ከምዚ በዚ ኦም ኣይወፁን እዚኦም ከምዚ የበሉ ዝካየድ ዘሎ ክሳብ ትማሊ ቅድሚ ትማሊ ሎሚ ድሕሪ ፅባሕ እንድመፅእ ዘመተ የትግራይ የነበረው ግጭት ሙሉ አውዱን ማየት ካልተቻለ እንደዚህ አይነት ኢንሲደንት እያነሱ መነጋገር ያስቸግራል። ትግራይ የነበረው ግጭት የኢትዮጵያ ወታደር ፊቱን ወደ ኤርትራ አዙሮ የኢትዮጵያን ድንበር የሚጠብቅ ኃይል ነው የነበረው ሰሜን እዝ የሚባለው የተመታው ከጀርባው ሲመታ ጀርባ መመታት ብቻ ሳይሆን ስታፍ የተበተነ ኃይል በርከት ያለ ቁጥር ያለው زيت تمالو زاربو زنبريو وعلت ناي حزب ኤርትራ وعلت ناي መንግስቲ ኤርትራ وعلت ناي ሰራዊት ኤርትራ ኣብ ልዕልቲ ብተጋሩ ዝተፈጸመሉ ሰራዊት ናቶም ብፍጹም ቃላት ኣቢ ክድንቆም ከሎ ዝዛረቦ ዝነበረ እዩ ኣይሶምን ኣይሳለስሎም ድማ ንኤርትራ ሓንሳብ ቃዛ ክገብራ ይብል ሓንሳብ ድማ በታቲና ውሽጢ ኢትዮጵያ ከም ዘይትኸውን ክገብራ ኢሉ ዝፍክር ዘሎ ስለዚ ኩላቶም ትማሊ እቶም ናይ ህወሓት ሓይሊ ህዝባዊ ግንባር ኣዲስ ኣበባ 4 ኪሎ ብፅሕዎም ተሰልቢ ጥምነት ሃገር ከርተታርዮማ ሕጂ ድማ ኩላቶም ቶም ሓይልታት ደሰይም እዮም ወላ እውን ኣብ ታሪክ ተኸይድካ ንራስ ወልድ ሚካኤል ኣታሊሎም ኣምፅኦም ኣብ ትግራይ ከም ዝቆተሉ ወይ ዝነገር ስለዚ ካብ ኢትዮጵያ ንኤርትራ ከረብሕ ዝኽእል መርሕነት ወይ እውን ስትራቴጂ ክህሉ ኣይክእልን እዩ ህዝቢ ኤርትራ ቀቢፁ ተበጊሱ ክርድኦ ክኽእል ኣለዎ እቲ ኩነታት ካብ ወፃኢ ዝኾነ ነገር ከምዚ የለ ክንፈልጥ ኣለና
ኣብዚ ዋን እዚ ኣንጻር ኣቢ ብዙሕ ተቃውሞ እዩ ዝገጥሞ ዘሎ Ethiopia! Ethiopia! In Ethiopia! In Ethiopia! USA! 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 Stop! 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 Funding! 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 Genocidal! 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 Abiy Ahmed regime! Abiy Ahmed regime! In Ethiopia! ኣብ ኣሜሪካ ሰፊሕ ዝኾነ ሰላማዊ ሰልፍታት ኣንጻር ኣቢይ ኣሕመድ እዩ ዝግበር ዘሎ ምናልባት ውፅኢት ናቱ ክኸውን ይኽእል እዩ ለንቀነ ሓደ ኣገዳሲ መልእኽቲ ካብ ናይ ኣሜሪካ ሚኒስትር ጉዳያት ወፃኢ አንቶኒ ብሊንከን ኒ አብይ አሕመድ በቴሌፎን ደውሉ ዝነገሮ ዝበሃል ዘሎ እዩ ብሊንከን urges political dialogue amid rising violence ስለዚ ኣብቲ ኣብ ኢትዮጵያ ብፍላይ ኣብ ኣምሓራ ዝግበር ዘሎ ዕግርግር ፖለቲካዊ መፍትሒ ክገብረሉ ወይ እውን ዲስካሽንስ ክጅምር ከም ዘለዎ ይገሊፅሉ ዘሎ ዝኻ ክሳዕ ክንደይ ንኣቢ ደገፍ ከም ዘለዎ ጥራይና ንርዳእዚ እዚ ኩሉ እናገበረ ከሎ ዲያሎግ ግበር ኢሎም እዮም ዝልምንዎ ዘለዉ ስለዚ ናይ ኣሜሪካ ኣብ ኢትዮጵያ ዘሎ ማካይዳ ኣይቀየሩን ኣለዉ ኣቢ ክንምንታይ የማንን ፀጋምን ገለገለ ዝበሃል ዘረባታት ንሰማዕ ኣለና ብሓፈሻ ኣብ ጎኒ ኢትዮጵያ ከም ዘለዉ ንኣቢ ክሳብ ሕጂ ከም ዘይቀበፅዎ ኢና ንርኢ ዘለና ኣፍኮርስ እቲ ኣብ ኣምሓራ ዝግበር ዘሎ ኩነታት ዓብይ ጠሞ ክኸዱ እዮም ዝፍትኑ ዘለዉ ግን ክዕበት ኣብ ዘይክእለሉ ደረጃ በፂሑ ስለ ዘሎ ብድሮናትን ብገለን ገይሩ ህዝቢ ይውድእ ስለ ዘሎ ነዚ ጉዳይ እዚ ዓብይ ጠሞ ክኸዱ ይክእሉን እዮም the State Department reported that the discussion is also focused on implementing the COHA ዝበሃል እቲ ናይ ቅድሚ 2 ዓመት ዝተገበረ ናይቲ ፕሪቶሪያ ውዕል እውን ክፍፀም ከም ዘለዎ ናይ ኣሜሪካ ደገፍ ከም ዘለዋ ክድግፉ ምዃኖም ነቲ ውዕል ፕሪቶሪያ ንምትግባር ድማ ብሊንከን ደጊሙ ንፕራይም ሚኒስተር ኣቢይ ከም ዝነገሮ እዩ ዝንገር ዘሎ ሕጂ ኢትዮጵያ ወላ እውን ኣቢይ ኣሕመድ ወላ እውን እኳ ሙሉእ ናይ ኣሜሪካ ደገፍ ኣለዎ ክትብል ተደይከኣልካ ግን ኣሜሪካ ስቲል እታ ኢትዮጵያ ኣብ ኢዶም ስለ ዘላ ዝኾነ ነገር ንኢትዮጵያ ፋሕብትን ክእቱ ዝኽእል ፖሊሲ ክገብሩ ከም ዘይደልዩ ኢና ንርኢ ዘለና ብሓፈሻ ብዙሕ ትንተና ዝግበር ዘሎ ወላ እውን እቲ ናይ ኣብዚ ገለገለ ጥንቅቕ ኢልና ከነንብቦም ዘለና ኣርእስታት እውን ኣለው ብመንገዲ CIA ናይ CIA ሓላፊ ኣብ ቀርኒ ኣፍሪካ ክዘውር ቀኒዩ ንሶማልያ ምስ ኣቢ ወይ እውን ሶማልያ ኣንጻር ኢትዮጵያ ትኸዶ ዘላ ቁርብ ከጉድሎ ከም ዘለዎ እቲ ናይ ሶማልያ ፕሬዚደንት ኣመና ኣኽራሪ መንገዲ ከይክተል ዝብል ዘረባ ከም ዝነገርዎ እሞ ሕጂ ናብ UAE ከይድሎ ኢማራት ክሽምግሎም ከም ትፍትን ዝገልፅ ሓበሬታ እውን ይወፅእ ኣሎ ብርግፅ እቲ ናይ ግብፂ ቦታ እዩ እቲ ኩነታት ክወስኖ ዝኽእል ኣፍኮርስ ተገራጫው ረብሓ ስለ ዘሎ UAE ብመንገዲ ኢትዮጵያ ወዱ ነቲ ንጉስ ናይ UAE ድዩ ወላ ሓዉ ናብ ኣዲስ ኣበባ ኣትዩ ከም ዘሎ ኣቲንክ እቲ ወራሳ ዓራት ዝበሃል ናብ ኢትዮጵያ ኣብ ሓደ ዋዕላ ክሳተፍ ኣትዩ ከም ዘሎ ምስ ኣቢይ ኣሕመድ ከም ዝተራኸበ ንርኢ ኣለና ፕሬዚደንት ናይ ሶማልያ ድማ ንUAE ንኢማራት ከይዱ ከም ዘሎ እዩ ዝንገር ዘሎ ስለዚ ኣብ መንጎኦም ዝግበር ነገር ክህሉ ከም ዝኽእል ምናልባት ምግንዛብ ከድልዩ ኣብ መንጎ ኤርትራን ሶማልያን ግብፅን ዝተገበረ ንኣሜሪካ ሓደ ዓብይ ሲግናል ከም ሰደደላ ስለዚ ከም ናተይ መረዳእታ ወይ ክትብትኖ ክትፍትን እያ ብርግፅ ናይ ኣሜሪካ ፖሊሲ ኣብኡ እንታይ ክኸውን እዩ ርግፀኛ ኣይኮንኩን ምክንያቱ ተገራጫዊ ነገራትካ ስለ ንርኢ ዘለና ኣብዚ ክንርኢ ከለና እውን ናብ ሶማልያ እዚ ትሪእዎ ዘለኹም ኣፅዋር ለንቀነ ዝኣተወ እዩ ናይ ለንቀነ ዝኣተወ ኣፅዋር ናይ ግብፂ ናብ ሶማልያ ዝኣተወ ናብ ከም ዝርአ ገይሮም እቲ ቪድዮ ይዝሩ ኣለዉ እዚ ዝመስል ኣፅዋር ከም ዝሃበቶም ወይ እውን ሓድሽ ኣፅዋር ካብ ግብፂ ናብ ኢትዮጵያ ናብ ሶማልያ ብምእታው ሶማልያ ወታደራዊ ኣቕምናታ ኣብ ምሕያል ግብፂ ትጓየ ከም ዘላ ኢና ንርኢ ዘለና ያ ሚት ዝኾነ እቲ ድምፂ ብሓፈሻ እዚ ንሪኦ ዘለና ኣካይዳ ድማ እንታይ ዘርእየካ ግብፂ ነቲ ጉዳይ ናይ ሶማልያ ሲሪየስሊ ትሪኦ ከም ዘላን ባክዳውን ወይ እውን ንድሕሪት ክትምለስ ከም ዘይትደሊ ዘላ ሶማልያ ግን ምስ ቱርክያን ምስ ግብፅን ፅቡቅ ዝኾነ ዝምድና ንቅድሚት ክኸይድ ከሎ እቲ UAE ዝበሃል እውን ፅልዋ ኣለዎ እዩ ኣብቲ ዓዲ ኣብተን 5 ፌደራል ስቴትስ ኣለዋ እንድሕር ኢልና ኣብ ሶማልያ ንነፍሲ ወከፎም ሒዝዎ ዘሎ እቲ ናይ UAE ሓይሊ እውን ስለዚ ነቲ መንግስቲ ከመይ ገይሮም ባላንስ ክገብርዎ ይኽእሉ እዚ ከዓ ብሶማልያ ጥራይ ዘይኮነስ ኣብ መንጎ ቱርኪ ግብፂ UAE እንታይ ዓይነት ሽርክነት ክግበር ይኽእል ኣብዚ ጉዳይ እዚ ዊዶኖ ተገራጫዊ ዝኾነ ኢማራት ብመንገዲ ሶማሊላንድ ኢትዮጵያ ኣፍ ደገ ባሕሪ ክትረክብ እሞ ነቲ ሶማሊላንድ ዘሎ በርበራ ንሶም ይሰርሕዎ ስለ ዘሎ እቲ ወደብ ረብሓ ክረኽብሉ ይደልዩ ኣለዉ በንፃሩ ድማ እቲ ካልእ ክንሪኦ ከለና ድማ ግብፂ ድማ ኢትዮጵያ ብፍፁም ኣፍ ደገ ባሕሪ ክትመፅእ ኣይትደልን እያ ዘላ ስለዚ ዝተገራጨወ ዓይነት ሲስተም ኣካይዳ ኢና ንርኢ ዘለና ሶማልያ ክሳብ ኣዝዩ ሓያል መንግስቲ ዘይብላ ዝኾነ ድማ እዚ ነገር ወይ እዚ ወይ እውን እቲ ክገብሩ እዮም ኢልካ ንክትዛረብ ከቢድ እዩ ዝኸውን
أفتق بحرنا جن again أكل ناي زتفلاليو أجنداتات كوينو خمزلو مفلاتي دلي من أبا مسجارناس كزيا مسجارن تكب. زلون زلون قمنات إياه ترير كان تريس كان دخم كم تلك الله بغيكون بخيمتان شعويا تسلخهم فلحون ومطران زمتا زورا يوم ما برتوع زقعرو قرديد ناي تاريخ دمت يوم زنبرو كفات الترخيبهم آتيوم زتنبرو تأتوا الكايا تبلت تجزي سنة كازيرو تدلل كاغنان تتعايزكا الدنيا تكبران مسرق يحزلكا طور حفاش شيلوم زبانوم مهبوخا عم مزقب حيالان يسفروا سمكا كم قوي مسرعي يوت مكت مسحيلخا أسمر أنت أتحسب سلة تقراي عد سوا سلة تقراي أنت أتحسب بزول مزقبهم ما يعطوا زبن تعزازب سب كهاتون لين جزي كهاتون لين سب انتاي غير كابين يركات نحنا نلومي انتاي نكبر انتاي نقدف نغير روتلمي انتاي فحسن له معلنا نمي صور أجندة ناي إيرترا مالتي أو سوا ناي أمريكا وتدرات نيرمي شو إيرترا ناي أمريكا يمنا إيديا نيرم بقلتي كأوح واحد من فنجح باستراتيجي صريح معرباين باستراتيجي بساينس يوم صريح توج أممو تجراين أمريكان كم زخنة بعلم أمي تمنيو نساتهم سراويتهم كوافرو نخند زي أتخون عدي كوافرو يخلون كوارو دولي تلا أخت كوراخورنا هاللوو متايلهم أمريكا تأكلنا علمنا على عادي نبتجرايت له أيكون أنا وناس نام أخلاي مراعون ناو أوروباون تلا أخت أتله سلسة توج أممو حوحتن أممو أمريكاني أممو متبل دلات صرفي مجمريا زمسرتا بارباز بحال نايطليان اوفيسريو ابزح فيديوهات غليص يلخو دحر خالاي وق عالم ناي شغله شجر نيرو ابت غزيتي وددر يبزح نيرو دحراب إريترا توم زنبرو طليان بزح حساب مسرأيو اتسابك أخن تسلسل مسرأيو من يوم كم زقبرو زلو با زوم زشارخنا زلو زوم عقامن ديم قليلو anyway زرزرو أبقصر سمنا يشمونتنا لكم أخطري وتخليهم جن اتمفتح غير زرأيو باربان تايو نتوم عقام زبحالو زلو تم تقراوت نعوم نحرسو بيقنا اتخالك الرخيلي نعاتهم تقعزنا توم دك عدس قرب شغلت يرخبو كابزبل زجمرين شعور قفاتات تجملو كم زبتم العالم زقبر دريئة زلنا حجي كومون دام مخانيخا باوتوبوس وسيدهم كاب إريترا أبزي أدقرات قصهم يدربيوهم نيرهم إزي بزح كرحنتي فتيري تنقل عياشو إريترا كأني كرعة تسمعوهم مبارك زو كلهم كسر حزمة سوزلوس نحنا زبل سيكونوا إلنا نحنا زهبتمنا إنها نساتهم سلز دخي ومنا بنا سدد زلو زبلنا إلنا أبزخون سالسي عالم زلو كم سمعيتات كتري خيلهم إزي مبارنا تقلو خزنا بري أمونغ إريتران أمونغ تقراين زلو مفحفح زقانانو دخلت دنقرنا وتدرنا صارت تقراين President for doing the interview. I look forward to reading in the mainstream media about the Eritrean nuclear weapons program. Thank you, Mr. President. دايما لز gazetanya مرة كيف زلوا gazetanya عندي أكتشفنا عصرت عندي أقل ملابتك زي الجراس تجبرت يا لحرت انترفيو بريزنت سياسي انتايت بلوز ولا يغني اللي سلت انترفيو كا أبتزمت زل حتى هامات ناي مين ستريم ميديا بزعبان نيوكلير بروجرام ناي إيرتراك سمع دم أخذ بيلوس زعب إيرترا زي بلوس لا زي بلوب نيوكلير بروجرام جميرو مالو إسرائيل أتيلو له كل سلة زبال زعب إيرترا التنيوكلير بروجرام نعطم زبلو دم أبو يرخبنا
President, for doing the interview. I look forward to reading in the mainstream media about the Eritrean nuclear weapons program. Very fun. News just spreading around the world about this country, about its safety, about its security, about its, I don't know, just زعبا إيرترا كل جزء حماق مستزارب يوم زخا كم تاي كم زبقة سير دانا نيجن زعبا إيرترا كل جزء زعبا سلامة رقاتا كل جزء ألو تاوي زربا مستزارب يوم يعتبر دلا just I don't know, they're not what they explain us in the news. We're different people. We love our country. We love our culture. We love our people. We respect our family, our friends, our elders. That's really hard to find abroad. كم تكالو تقلتونا زي كنا نحنا حزبنا هجرنا أخبروا زلنا قبرش برازين فلت حماقن كفاءن زي بالله صري تعد مخانا نكدميو أزيبيات بعض زي بيت اللي تخون هيدنو قلنا بحكي نيرتراو ناس قلت تبوظ غني زربيات زربوا زلا. People should just look at things in a balance. بس هيك إيرتراونت من النت اللي نرجع على ماتا إيرتراونت راح يدل من النت بك إيرتراونت ناي 300 عمد ناي 300 عمد عجازين دو يوحنس دو أبولا دو قطر مدفع شجارة شكا مدفع يرو مدلو أبسو دام كسادونا يوحنس ناي 300 عمد تقرنيا دو قلدا تقرنيا زبها ليلن تقرنيا إيرترا تبال راح يدل ولا دي أتقرأ إيرترا نقبرينا باي دوي بزقات أمز بس هيك إيرتراونت من النت اللي نرجع على ماتا إيرتراونت راح تنهب نيرنا نقوانا وي إيرترا شطان تزغون هزبي منقست إيرترا تحقب برد أكرتتي انت بريزيدنت كو 6 عامات كو كرتتي بزل 6 عامات مثل هاجرنا عدمي زبله ني فاميلي ناتون بغبو اب غبو بوتا امك يبلا سلستن بوغعي يوج توسينو انتلو كابلو معلتي إيرترا لعلنتا زرغاغصت ناصا هاجريا وانا بزحلفون تزاري لينير ليت ساعة حموش تتبقيسو حمد عدك أي حمد ناي عدهالون كالون تشكيمو مس مكاينو كويزار أب ما أكل هزبو إزي بريزيدنت بزلنا سبات كوينا سلازم مثل وفيرو زاتو مشاب نداماتو عدي أب حدا بلاسة تقميتو زي تريو زم حادر زي ريو هزب زم حادر زي كونس أب ما أكل هزب زم حادر بريزيدنت بزلنا نزس من رجع هندليلو نحنا كنبري شعبيا ثورة دم بيزو دم 93 بوغعي يوج توسينو انتلو كابلو معلتي إيرترا لعلنتا زرغاغصت ناصا هاجريا معقب حمدن ماي يسرع مو هلا الماي ان ملكع انت حسون العلن تحت المدري زهبتم حبتام تحت بايتاو ماي نزراتن انسساتاتن طلاي زيكونه نهيوت ازيو مچو يزغبرو እዚ መደብ እዚ ኣብ ሕርሻ ፕሮጀክት ዓዲ ዑመር ዘተኮረ ኮይኑ ብመስናዊ ሕርሻን ዝናብ ክረምትን ዝሰራሰል ልምዓት ሓመልቲ ኣካልን ቀወምቲ ኣግራብ ፍረታት ከምኡውን ልምዓት ፅሪት ክልስስ እዩ እዚኣ ሃገርኩም ፅብቕቲ ራእይዋ ክንደይ ልምዓት እዩ ዝግበረላ ምናልባት ኣብ ጎደናታት ናይ ኢንስታግራም ስእሊ ተደይረኣኹም እዚ ማዕቶት ናብ ዘመናዊ ስርዓተ ማዕቶት ብምስጋር ብሓፈሻ እቶታውነት ሕርሻ ብዓይነትን ዓቐንን ብምብራኽ ኣብ ቁጠባ ሃገር ዕብየት ንምርጋእ ዝካየድ ዘሎ ሰፋሕቲ መደባት ልምዓት نحاول بزتأساساً نزدجاجة في المسرح زغتريو. أما على بوي سوالو معاد كنت صافي صنحن سنة زلون نندبين عينة انفتات مع بالي حب الشاب بمعزاز مواتنياتاتن كيلا وعامل بمسسان نزيجاتات نيسر حدرات مفتر لنعيش تهاجر طلبات زغلي فريات أمغلا كي تدرته نسدد توعد دارم هرتين مفراي يقامتن سفيح عالم زي قال سرحن يكايد. على المسرح عم يجمعوا فرياتو نعجاتات هزبي قربالو الراشي كريم منغوس لبيب زي عائلة فريات زي قربالو الجزئين جينا ناي مسفوح مدب بزعته تخيل له طغلا لا بزخبا بزلو هون ترينا زفرت تاتا اغرا كباب 5 شح قرب لنا كل عائلة مالتي زي جينا ها لتكليل لنا ناي مسفوح مدب ناي مسفوح مدب سرح لنا ኤርትራ ሓደ ካብቲ ኣብ ሕርሻ ተጎናፂፋቶ ዘላ ናይ ልምዓታዊ ምዕባለን ገስጋስን ናይ ሓዋሩ መፍትሒ ገይራ ዘላ
ምናልባት እቲ ተሪፉ ዘሎ ንሕና ንሪዮ ወይ እውን ዝበዝሕ ህዝቢ ንምዕባለ ብመንገዲ ፅርግያታት ብመንገዲ ኢንተርኔት ብመንገዲ ኣፍ ደገ ባሕሪ ከምዚ ቢችስ ኣብ ገማገም ባሕሪ ዝግበር ሆቴላት ገለ ብከምኡ ጥራይ ዝልክዖቲ ምዕባለ ዝበሃል መሰረታዊ ግን ሰብ ማይን መግብን እዩ ዘድልዮ ንክነብር ማይን መግብን ኣየርን እዩ ዘድልዮ ፅሩይ ኣየርን ነዘን ሰለስተ እዚአን ምስ ገበርካ መሰረታዊ ኢኻ ትብገስ ስለዚ እቲ ትሕቲ ቅርፂ ኣብ ኤርትራ ተዋዲዱ ዘሎ ምናልባት እዚ ትሪእዎ ዘለካ እዚ እውን ግዝኡ መዓልቱ ሓልዩ ክመፅእ እዩ ንኣብነት እዚ ፕላን ኣብ ኣስመራ ሃውሲንግ ፕሮጀክት ዝበሃል ዘሎ ከምዚ ዓይነት ፕላን እንድሕር ኣውፅኡ እቲ መንግስቲ ኣብ ውሽጢ ሃገር ዘሎ መንግስቲ በዓል ኣለዎ ነቲ ተሪፉ ዘሎ ድማ በዓሉ ነቲ ኣብ ደገ ዘሎ ህዝቢ ነቲ ሃገር ንምዕባል ዓብ ኣስተዋፅኦ ክገብር ከም ዝኽእል ኣይ ቲንክ መንግስቲ ኤርትራ ወይ እውን እቲ ሃገር ኤርትራ ንክተማዕብላ እታ ዝቐለለት ሃገር ምዃና ምግንዛብ የድሊ ስለዚ ነፍሲ ወከፍና ኣብ ጎኒ ህዝብና ኣብ ጎኒ ሃገርና ደው እንድሕር ኢልና ኣነ ንዓደይ እንታይ ክገብረላ ብኸመይ ክሕግዛ እንታይ ኣስተዋፅኦ ክገብረላ ዝብል ኣተሓሳስባ እንተጌርና ኤርትራ ንክትምዕብል እቲ ዝቐለለ ስራሕ ደድልያ ሃገር እንተላ ኤርትራ እያ ምክንያቱ ንመግቢ ከተምፅእ ካብ ደገ ብዙሕ ናይ ወፃኢ ሸርፍታት ተጥፍእ ንድሕር ኮንካ ንካልእ ልምዓት ዝኸውን ገንዘብ ኣይትረክብን ኢኻ ናይ መግቢ ነብስኻ ክኢልካ ንደገ ክሰድድ እንድሕር ክኢልካ ግን ነብስኻ ዓንጊልካ ንደገ ድማ ናይ ወፃኢ ሸርፊ ካብቲ ፀጋታትካ ክትገብር ስለትኽእል ዘለካ እቲ ተረፈ ምዕባለታት ንኸተምፅእ ዝቐለለ እዩ ዝኸውን ጎኑ ቀፃሊ ክንገብራ ንደሊ ዘለና ድማ እዛ ጉዳይ እዚኣ ሸለል ክንብላ ንደልን ኢና ኤርትራ ሃገርና ብፅቡቅ ክትለዓለልና ብፅቡቅ ክዝከረልና ንደሊ እንድሕር ኣለና ናይዚ ሓፍትና ስኒት ኣብ ቀፃሊ እናኸድና ቮት ክንገብራ ኣለና ኣብ ቶፕ 10 ኢቲ ናይ ኣለና መበልሻ ትሸይቲ ድያ መበልሻ ባይቲ ትማል ኣነ እውን ቮት ገይረላ ነይረ ስለዚ ብተደጋጋሚ ኣብዚ ጉዳይ እዚ መፅያ ናብ ፅቡቅ ደረጃ ትኸይ ዘላ መንእሰያ ንሓግዛ ንሳ ድማ ሓሊፋ ክትሕግዘና እያ ከምዚ ትሪእዎ ዘለኹም ኣብዚ ገለ ካብዘን ቁርብ ገንዘብ ኢንቨስት ገይርኩምላ እቲ ድምፅታት ናትካ ብተዓፃፃፊ ድምፂ ክትውስኸላ ትኽእል ኢኻ እዚ ኣይ ቲንክ ኤርትራውያን ከምኡ ስለ ዝገበርና ኣለያ ንእሽተይ ሃገር ንቅድሚት መፅያ ዘላ ምናልባት ኣብቲ ናምበር 1 ተደብፅሕናያ ቶፕ 5 ክንእትዋ ከም ንኽእል ግን መረዳእታ ኣለኒ ናምበር 1 እውን ክነብፅሓ ንኽእል ኢና ብሓፈሻ ኣብቲ ላዕሊ ዘሎ 11 ገለ ዝብል ዘሎ ናይ ቀደም ስለ ዝኾነ ልዕሊ 30,000 ደይባ ኣላ ሕጂ ቀፃሊ ድማ ከምዚ እናገበርና እንድሕር ከይድና ብፍላይ ኣብዚ ሲኣይ ቶክስ ዝብል ሊንክ ኣትኹም ድሕር ደሊኹማ ኣብ ኣኽኢድኩም ድሕር መሪፅኩማ እዛ ሰብ እዚኣ ፅቡቅ ደረጃ ክትበፅሕ ትኽእል እያ ንዓና ንህዝብና ንሃገርና ድማ ዓብ ሬፕሬዘንቴሽን ወይ እውን ዓብ ውክልና ክኮንና ትኽእል እያ ኤርትራ ብፅቡቅ ንክትግለፅ ኣብ ፅቡቅ መድረካት ንክትመፅእ ቢንያም ሓደ ዓብ ስራሕ ገይርና ኣሎ ኩሎም ቶም ካልኦት ኣትሌታት ናትና ብደረጃ ኣፍሪካ ሄኖክ 3 ግዜ ቻምፒዮን ብምዃን ዓብ ክብራዊ ሂብና ኣሎ ስኒት ድማ ብግድያ ኣብ ሚስስ ዩኒቨርስ ጠቕላላ ብዛዕባ ኤርትራ ሰሚዖም ዘይፈልጡ ብዛዕባ ኤርትራ ንክፈልጡ ዕድል ክትረክብ እያ ሃገር እዚ ድማ ዓብ ኣስተዋፅኦ ዘለዎ ይናበልኩ ናይ ሎም ኣርእስቲ ኣብዚ ኩዴ ላይክ ምግባር ሰፖርት ምግባር ደገፍ ነዚ ቻነል ምሃብ ነዚ ንገብሮ ትሕሶታት ናብ ካልኦት ምስግጋር ካብ ሕማቕን ወረን ባእስን ዝሰምዑ ብዛዕባ ሃገርና ብዛዕባ ዓለምና ንክሰምዑ ዕድል ስለ ዝረኽቡ እውን ኣስተዋፅኦ ይገብር እዩ ኣብቲ ሕብረተሰብና እናበልና ነቲ ንገብሮ ፃዕሪ ድማ ደግፉ እናበልኩ ናይ ሎም ኣርእስቲ ኣብዚ ኩዴ ምዝያ ፍልይቲ ስራሓት ካብ ዓዲ ዝመፀት ደርፊ ድማ ክገድፈኩም እየ ናትኪ ተኣነ ናትካ የበልኒ ካብ ሱድሚ ፈለማይ ኣጋላግልኒ ማህደር ክገንፅሊ ፀሓፊ ወስመይ ኣኽሊል ናይ ዶባትኪ ይወቀጥ ብደመይ ማህደር ክገንፅሊ ፀሓፊ ወስመይ ኣኽሊል ናፅነትኪ ይወቀጥ ብደመይ ሃገረይ ንበሎም ተፍክሪ ኣየስኪ ንገሪ ምሳኺ ፍቕሪ ኣለዎ ክብሪ ኣለዎ ክብሪ ለይላላላ ብንዋት ብጉልበት ብፍተት ብንብረት ቅድሚ ዝሓለፉ ንመዋእ ሰረት ንእሽቶኹን ዓብዪ ሃገረይ በኻሊ ምፍቃረይ ንዓኺ ፈለጥ ብዕሊ ፈለጥ ብዕሊ ሃገረይ ንበርን ተፍክሪ ኣየስከ ንገሪ ምሳኺ ፍቕሪ ኣለዎ ክብሪ ኣለዎ ክብሪ ለይላላላ ምረዚን ፍቕርኺ ውሽጡ ዝበርበሩ ሰሚዐ ብዓውታኑ እስክዝምሩ ምእፃሩ ሲኢለ ፍቕርኺ ሓይሉ
نأتهم تمرت يوم كما يكون يخونوا عقري نمر تفكري عياس قري مساق فبري علو خبري